ንሓልፍ ኢና። ግን እሱ ህይወት ዘለኣለም ስለ ዘለዎ ኢና ምስኡ ንስዕብ። ንስኻ ህይወት ዘለኣለም ኣለካ። ንተኣምራት ርእየ ኣይስዕበካን እየ። ምስ ጠዓመኒ እውን ኣይገድፈካን እየ። ኣነ ግን ኣብ ዝኾነ ኩነታት ክስዕበካ እየ ንበሎ። ንስኻ ምኽንያቱ ህይወት ዘለኣለም ኣለካ። ንዓኻ ክኸውን። በቃ እስከ ስለዚ ህይወት እዚ በዓል ጴጥሮስ እኮ እሱ እዩ ተረዲእዎም። ክትከዱ ተደሊኹም ኢልዎም ምኸዱ ነይሮም። ምኽንያቱ ሪኦም እዮም እኮ፣ በሊዖም እዮም እኮ። ግን እሱ ይኮነና ስዒብዎም። እስከ እንታይ ርኢና ኢና ንስዕቦ ዘለና ነዚ ኣምላኽ? ክግበረልና ከምኡ እንተኾይኑ ሎሚ ኣመጻጽኣና ክንቅይሮ ኢና። እሱ ህይወት ዘለኣለም እዩ ዘለዎ። ህይወት ዘለኣለም እዩ ዘለዎ። መጀመርያ የሱስ ኣብ ምድሪ ዝመጸ ንህይወት ዘለኣለም እዩ መጺኡ። ካልእ ትርፊ እዩ። ንእግሪ መገድኻ መገድኻ ዝኸውን እዩ። እስከ እስኻ ህይወት ዘለኣለም ኣለካ ክንብሎ ኢና። ኣይከይድን እየ ካባኻ። ብጥሜት ኣይርሕቕን እየ ካባኻ። ብጽጋብ ኣይርሕቕን እየ ካባኻ ንበሎ። እሱ ህይወት ዘለኣለም ኣለዎ። ንስኻ ዘለኣለማዊ ኣምላኽ ኢኻ። ካባኻ እሞ ናበይ ክንከይድ ንበሎ። ኣብዚ እውን ንስዕቦ ዘለና ከምኡ እዩ፣ በቃ እሱ ከምኡ ስለ ዝኾነ። እዚ ኣብ ስጋ ንነብሮ ዘለና ኩሉ ሰብ ከማን ይነብሮ ኣሎ። ካባና ዝሓይሽ፣ ካባና ዝበልጹ ህይወት እውን ዝነብሩ ኣለዉ። እሱ ግን ህይወት ዘለኣለም ስለ ዘሎ ኪኑ ኢና፣ ነቲ ኪኑ እንዳረኣና ኢና ንስዕቦ። ጥዒሙና ኣይንገድፈካን ኢና። ዴማስ እንታይ ገይርዋ? ተሰሎንቄ ምስ ጠዓመቶስ እንታይ ገይርዋ? ገዲፍዋ። ንሕና ስጋብ ዝጥዕመና ኣይኮንና ንስዕበካ ክንብሎ ኢና ንእግዚኣብሔር። ህይወት ስለ ዘለካ ኢና ንስዕበካ ክንብሎ ኢና። ምኽንያቱ እስኻ ናይ ዘለኣለማዊ ህይወት ስለ ዘላትካ ኣይንርሕቕን ኢና ካባኻ። እግዚኣብሔር ኣይከይድን እየ ኣነ ንበሎ። እስከ ሎሚ እንዳተረዳእና ክንብሎ ኢና። በቃ ነዛ መንግስቲ እዚኣ ክንሰማማዕ ኢና። ከምዚ ስለ ዘለካ እየ ዝስዕበካ፣ ድሕሪ ሕጂ እውን ክስዕበካ እየ ክንብሎ ኢና። ኣብ ናይ ዝኾነ ናይ ህይወት ሓፍ ምባል፣ ትሕት ምባል ከዓ ክስዕበካ እየ፣ ምኽንያቱ እስኻ ብኡ ኣይትልካዕን ኢኻ ንበሎ። ስለ ዝሰኣና ኣይኮንና ንመጾ ወይ ስለ ዝረኸብና ኣይኮንና፣ ምኽንያቱ እሱ ብኡ ኣይልካዕን እዩ፣ ብንሓልፎ ይልካዕን እዩ። ኣነ ግን ካባኻ ኣይከይድኒ፣ ካብ ገጽካ ኣይከይድኒ። ኣይ ግን ክንብሎ ኢና፣ ኣባኻ ምጥባቕ ይሕሸኒ፣ ናባኻ ምምጻእ ይበልጸኒ። ተተሰማማዕኩም እንዲ ዝብለና ተሰማሚዕና ክንብሎ ኢና። ኣነ ግን ምስዚ ህይወት ዘለኣለም ምምራጽ ምርጫይ ክኸውን ንበሎ ብሩኻት። ንሰማማዕ ሕጂ። ምስዚ ቃል እዚስ ንሰማማዕ። ካባኻ እሞ ናበይ ክንከይድ ክንብሎ ኢና። ሎሚ እስከ በቃ ኪዳንና ከነሐድስ ኢና በቃ። ምርዳእና ሎሚ ከነሐድሶ ኢና። ብዝተፈላለየ መጺና ንኾን ብናይ ህይወት ድኻም፣ ምሕላል፣ ዝተፈላለየ መጺና። ሕጂ እሱ ግን ህይወት ዘለኣለም ኣለዎ። ይኣምነካ እየ ክንብሎ ኢና በቃ። ከምኡ ስለ ዘለካ እየ ኣሚነካ። ንስኻ ኣምላኽ ህያዋን ኢኻ። መንግስትኻ ዘለኣለማዊት እያ እግዚኣብሔር። ኣምላኸይ፣ ንስኻ ዘለኣለማዊ ኢኻ። ንስኻ ዘለኣለማዊ ኢኻ። እስከ ዘለኣለማዊ ኢኻ ንበሎ። ሎሚ እስከ ብከናፍርና ዘለኣለማዊ ኢኻ ክንብሎ ኢና። ኣነ ግን ካባኻ ኣይከይድን እየ ክንብሎ ኢና። ኣነ ግን ካብ ገጽካ ኣይከይድን እየ፣ እስኻ ንዓኻ እየ ዝስዕብ ክንብሎ ኢና። ንተኣምራት ኣይስዕብን እየ። ንፈውሲ ኣይስዕብን እየ፣ ንፈውሲ ርእየ ኣይስዕበካን እየ ክንብሎ ኢና። ተኣምራት ኣይስዕበካን እየ ክንብሎ ኢና። ህይወት ስለ ዘለካ ግን ክስዕበካ፣ ህይወት ስለ ዘለካ ግን ክቐርበካ፣ ካባኻ ግን ናበይ ክኸይድ እየ? ንስኻ ዘለኣለማዊ ኢኻ። ካባኻ እሞ ናበይ ክንከይድ ክንብሎ ኢና። እስከ ምርጫና ሎሚ ከምቶም ሃዋርያት ኣቦታትና ክንገብሮ ኢና። በቃ ኣነ ግን ኣይከይድን እየ ክንብሎ ኢና። ምርጫና ሎሚ በቃ ንጹር ምርጫ ክንገብር ኢና። ሃዋርያ ዘቐጸሎም በቃ ምርጫኦም እዩ። ስም እግዚኣብሔር ዝተባረኸ ይኹን። ስለዛ መዓልቲ እዚኣ እግዚኣብሔር ኣምላኽና ዝተመስገነ ይኹን። ሃሌሉያ። እስቲ ኩልና ካብ ዘለናዮ ሓፍ ኢልና ነኽብሪ ኣምላኽ ብኣምልኾ መንፈስ ኮይና ንጎይታ ክነኽብሮ ኢና። ሃሌሉያ፣ ሃሌሉያ። ክብሪ ንእግዚኣብሔር ይኹን። ኣሜን። ሃሌሉያ። እነሆ ፍትወይ ጽቡቕ ኢኻ፣ ዝፈስስ ቅብውን ኣለዎ እቲ ስምካ፣ ኣለዎ እቲ ስምካ። መኣዛ ህይወት ኣለዎ ጎይታዬ እቲ ድምፅኻ። ሓለፋ ወይኒ ክንዱ ፍቕርኻ። እነሆ ፍትወይ ጽቡቕ ኢኻ፣ ዝፈስስ ቅብውን ኣለዎ እቲ ስምካ፣ ኣለዎ እቲ ስምካ። መኣዛ ህይወት ኣለዎ ጎይታዬ እቲ ድምፅኻ። ሓለፋ ወይኒ ክንዱ ፍቕርኻ። ብፍቕርኻ ተማሪኹ ልበይ ብኣኻ። ወሲድካዮ ውኖይ ንስኻ፣ ውኖይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ልበይ ብኣኻ። መሲጥካዮ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። እነሆ ፍትወይ ጽቡቕ ኢኻ፣ ዝፈስስ ቅብእ ኣለዎ እቲ ስምካ፣ ኣለዎ እቲ ስምካ። መኣዛ ህይወት ኣለዎ ጎይታዬ እቲ ድምፅኻ። ሓለፋ ወይኒ ተማሪኹ ልበይ ብኣኻ፣ ልበይ ብኣኻ። ረሲእካዮ ውነይ ንስኻ፣ ውነይ ንስኻ። ተማሪኹ ልበይ፣ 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 ልበይ ብኣኻ። ሃሌሉያ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ንስኻ ትዝክር፣ ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ በይንኻ ትዝክር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ጺርካኒ ኣለኻ። ካብ መዓልቲ ንመዓልቲ ብምሕረትካ እናኸለልካ፣ ደው ኢለ ኣለኹ። ኣብቲ ህያው ቃልካ ተተኺለ ኣለኹ። ኣብቲ ህያው ቃልካ ጼርካኒ፣ ጼርካኒ ኣለኻ። ካብ መዓልቲ ንመዓልቲ ብምሕረትካ እናኸለልካ፣ ደው ኢለ ኣለኹ። ኣብቲ ህያው ቃልካ ተተኺለ ኣለኹ። ኣብዚ ህያው ቃልካ። ኣይርስዖን እየ እቲ ፍቕርኻ፣ ኣይርስዖን እየ፣ ኣይርስዖን እየ እቲ ምሕረትካ፣ ኣይርስዖን እየ፣ ኣይርስዖን እየ እቲ ለውሃትካ፣ ኣይርስዖን እየ፣ ኣይርስዖን እየ፣ ኣይርስዖን ጉስነትካ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛ ክዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ እውን፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። እስቲ ዕልልታ ጣቕዒት ንኽብሪ ጎይታ። ሃሌሉያ። ስሙ ይባረኽ ኢየሱስ። ሃሌሉያ። ጌታ ሆይ ተመስገን፣ ተመስገን፣ ተመስገን። ኣድናቆት ያንስሃል ቢጨመር፣ ቢጨመር። ጌታ ሆይ ተመስገን። ጌታ ሆይ ተመስገን፣ ተመስገን፣ ተመስገን። ኣድናቆት ያንስሃል ቢጨመር፣ ቢጨመር። ኣባቲ ተመስገን። እስቲ ተመስገን በሉ። ጌታ ሆይ ተመስገን፣ ተመስገን፣ ተመስገን። ኣድናቆት ያንስሃል ቢጨመር፣ ቢጨመር። ጌታ ሆይ ተመስገን። ጌታ ሆይ፣ ጌታ ሆይ ተመስገን፣ ተመስገን፣ ተመስገን። ኣድናቆት ያንስሃል ቢጨመር፣ ቢጨመር። ጌታ ሆይ ተመስገን። ተመስገን በሉት። ጌታ ሆይ ተመስገን፣ ተመስገን፣ ተመስገን። ይሄ ሁሉ ያንስሃል ቢጨመር፣ ቢጨመር። ጌታ ሆይ ተመስገን፣ ተመስገን። ጌታ ሆይ ተመስገን፣ ተመስገን፣ ተመስገን። ኣድናቆት ያንስሃል ቢጨመር፣ ቢጨመር። ጌታ ሆይ ተመስገን። ተመስገን፣ ተመስገን ጌታ ሆይ፣ ለዚህ ያደረስከን አንተ አይደለህም ወይ? አንተ አይደለህም ወይ? ተመስገን፣ ተመስገን፣ ተመስገን ጌታ ሆይ፣ ለዚህ ያደረስከን አንተ አይደለህም ወይ? አንተ አይደለህም ወይ? አንተ አይደለህም ወይ? አንተ አይደለህም ስለዚህ ምን አለ? ምን አለ? ተመስገን፣ ተመስገን ጌታ ሆይ፣ እዚህ ያደረስከን አንተ አይደለህም ወይ? አንተ አይደለህም ወይ? ኣምላኸይ ኣዝዩ ደንጋጺ እዩ፣ ደርብዩኒ ኣይፈልጥን እዩ። ዙርያይ ኩሉ ተኸበቡኒ፣ ጸላእቲ እውን ተኸበቡኒ። ግና ሓሩር ዘይብሉ የሱሰይ ኣውድቆ ኣለኹ። ኣምላኸይ ኣይኮነሉን ክርስትናይ። ይሓለለይ፣ ይሓለለይ፣ ይጥንቀቐለይ፣ ይድግፈለይ። ይሓለለይ፣ ይሓለለይ፣ ይድንግጸለይ፣ ይድንግጸለይ። ይሓለለይ፣ ይሓለለይ፣ ይድንግጸለይ፣ ይድንግጸለይ። ይሓለለይ፣ ይሓለለይ፣ ይድንግጸለይ፣ ይድንግጸለይ። ኣምላኸይ ኣዝዩ ደንጋጺ እዩ፣ ደርብዩኒ ኣይፈልጥን እዩ። ዙርያይ ኩሉ ተጸልመተኒ፣ ጸላእተይ እውን ተኸበቡኒ። ኣነ ግና፣ ግና ሓልዮተይ ኩሉ የሱሰይ ኣውድቆ ኣለኹ። ኣምላኸይ ኣይኮነሉን። ይሓለለይ፣ ይሓለለይ፣ ይድንግጸለይ፣ ይድንግጸለይ። ይሓለለይ፣ ይሓለለይ፣ ይድንግጸለይ፣ ይድንግጸለይ። ይሓለለይ፣ ይሓለለይ፣ ይድንግጸለይ፣ ይድንግጸለይ። ይሓለለይ፣ ይሓለለይ፣ ይድንግጸለይ፣ ይድንግጸለይ። ሃሌሉያ፣ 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 ሃሌሉያ። በሰማዩ ስፍራ በክብር ያለኸው ምስጋናዬ ይኸው፣ ምስጋናዬ ይኸው። በሰማዩ ስፍራ በክብር ያለኸው አምልኮዬ ይኸው፣ አምልኮዬ ይኸው። እልልታ ጭብጨባ ንኽብሪ ኣምላኽ። ሃሌሉያ። ስሙ ይባረክ። ኣምላኽና ኸዓ ገና ክንምልኾ ኢና። እግዚኣብሔር ይባረኽ። እስከ ነዚ ጎይታ እዚ ብሓቂ እናተረድኣና እስከ ንስሙ ዝግባእ ክብሪ ካባና ይውፃእ። እልልታ ዘለዎ ሰብ፣ ጣቕዒት ዘለዎ ሰብ ንጎይታ እቲ ዝግብኦ ክብሪ። እግዚኣብሔር ይባረኽ። ሃሌሉያ። እቲ ዝሓልየልና ኣምላኽና፣ እቲ ሰናይ ሓሳብ ዘለዎ ኣባና ኣምላኽና፣ ጁን ከምኡ ኢልና ክንዝምረሉ ኢና። ወእግዚኣብሔር ሓሳብካ ንዓይ ኩሉ ግዜ ሰናይ፣ ኣብ ድኻምና ሰናይ ዝኾነ ኣምላኽና፣ ኣብ ብርታዔና ሰናይ ዝኾነ ኣምላኽና፣ ይጥዓም ይሕሰም ሰናይ ዝኾነ ኣምላኽና። ሃሌሉያ። ሃሌሉያ። ኦ ሃሌሉያ፣ ሃሌሉያ። እስከ እልልታ ዘለዎ ነዚ ጎይታ እዚ። ሃሌሉያ። ወእግዚአብሔር፣ ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። ወእግዚአብሔር፣ ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። ወእግዚአብሔር፣ ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ ይጥዓም ይሕሰም ሰናይኻ፣ ዘይለዋወጥ እዩ ባህሪኻ። ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ ይጥዓም ይሕሰም ሰናይኻ፣ ዘይለዋወጥ እዩ ባህሪኻ። ወእግዚአብሔር፣ ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። ወእግዚአብሔር፣ ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ ይጥዓም ይሕሰም ሰናይኻ፣ ዘይለዋወጥ እዩ ባህሪኻ። ኦ ሃሌሉያ። እስከ እልልታ ዘለዎ። ሰናይ ኩሉ ዝሓሳብካ ኣባይ፣ ብሉጽ ውዕለትካ ፍቕሪዩ ዕላማኻ። ሰናይ ኩሉ ዝሓሳብካ ኣባይ፣ ብሉጽ ውዕለትካ ፍቕሪዩ ዕላማኻ። ናተደነቕኩ በቲ ዓቢ ፍቕርኻ፣ ክዝምረልካየ ናስተንተንኩ ዕለትካ። ናተደነቕኩ በቲ ዓቢ ፍቕርኻ፣ ክዝምረልካየ ናስተንተንኩ ዕለትካ። ኩሉ ዝገበርካለይ ብሉጽ ውዕለትካ ናስተንተንኩ፣ መስዋእቲ ምስጋናይ፣ መስዋእቲ ምስጋናይ የዕርገልካ ኣለኹ። እስከ በልዎ። ኩሉ ዝገበርካለይ ብሉጽ ውዕለትካ እናስተንተንኩ፣ መስዋእቲ ምስጋናይ፣ መስዋእቲ ምስጋናይ የዕርገልካ ኣለኹ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር ክዛረብ ከውርዮየ ንኹሉ ሰናያቱ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር ክዛረብ ከውርዮየ ንኹሉ ሰናያቱ። ሰናያቱ። እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር ከዛረብ ከውርዮ ንኹሉ ሰናያቱ። ብምስጋና ናብ ኣጸዱ ክኣቱ እየ፣ ክዕልል ክዝምር ክጭድር እየ። ኩሉ ሕቶታተይ መሊስዎ፣ ዕንቅዕቅሊተይ ፈቲሕዎ። ኣብኡ ተዘይከውንሲ፣ ብኡ ተዘይከውንሲ፣ ኣባይ ኣይመስለንን። ካብኡ ተዘይከውንሲ፣ ብኡ ተዘይከውንሲ፣ ኣባይ ኣይመስለንን። እግዚኣብሔር፣ እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር ክዛረብ ከውርዮ እየ ንኹሉ ሰናያቱ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራት ክነግር እየ፣ ክነግር ክዛረብ ከውርዮ እየ ንኹሉ ሰናያቱ። ብምስጋና ናብ ኣጸዱ ክኣቱ እየ፣ ክዝምር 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 እየ። ኩሉ ሕቶታተይ መሊስዎ፣ ዕንቅዕቅሊተይ ፈቲሕዎ። ካብኡ ተዘይከውንሲ፣ ብኡ ተዘይከውንሲ፣ ኣባይ ኣይመስለን። ሃሌሉያ። ብኡ ተዘይከውንሲ፣ ብኡ ተዘይከውንሲ፣ ኣባይ ኣይመስለን። ኦ፣ እስከ እልልታ ዘለዎ፣ ሃሌሉያ። ሰናይ፣ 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 ንዓይ እትሓስቦ፣ ንዓይ እትገብሮ፣ የሱሰይ፣ የሱሰይ፣ ፍሉይ፣ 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 ንዓይ እትሓስቦ፣ ንዓይ እትገብሮ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልና ተወዳዳሪ፣ ስምካ ይባረክ ኣብ ሰማይ ምድሪ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረክ ኣብ ሰማይ ምድሪ። የሚበልጥ ጌታ ኃይሉ ሲገለጥ እናያለን ገና በክብሩ ደመና ምድር ስትሞላ ለጌታ ምስጋና። የሚበልጥ ጌታ ኃይሉ ሲገለጥ እናያለን ገና በክብሩ ደመና ምድር ስትሞላ ለጌታ ምስጋና። አቤኔዘር እግዚአብሔር እርዳታ፣ አቤኔዘር ፈጥኖ ደርሶልናል። ጌታችን ያለው ምንም ነገር ዛሬ እምነት ሆኖልናል። ክኣቱ እየ፣ ክዕልል ክድግር፣ ኩሉ ሕቶታተይ መሊስዎ፣ ዕንቅዕቅሊተይ ፈቲሕዎ። ኣብኡ ተዘይከውንሲ፣ ብኡ ተዘይከውንሲ፣ ኣባይ ኣይመስለን። ኣሜን፣ ኣሜን፣ ኣሜን። ኣብኡ ተዘይከውንሲ፣ ብኡ ተዘይከውንሲ፣ ኣባይ ኣይመስለን። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ፣ ክዛረብ ከውርዮ ኣይከይድን፣ ቀጽር እየ ዘለል፣ ከሃይ ወድሃይ እየ ዘለል። ኢየሱስ ነግሱ እናይዋለ ግልበትን እንሄዳለን። በአምላካችን ቅጥር የዘለል፣ ከሃል ወድሃል እየዘለልን፣ ኢየሱስ ነግሶ እናየዋለን። የሚበልጥ የጌታ ኃይሉ ሲገለጥ እናያለን ገና። በክብሩ ደመና ምድር ስትሞላ የጌታ ምስጋና። የሚበልጥ የጌታ ኃይሉ ሲገለጥ እናያለን ገና። በክብሩ ደመና ምድር ስትሞላ የጌታ ምስጋና። ሃሌሉያ። እስከ ዳዊት ለዓለ። ሃሌሉያ። እግዚአብሔር ይባረክ። ሃሌሉያ። ሃሌሉያ። ኦ፣ ሃሌሉያ። ሃሌሉያ። ናይ ክብሪ መንፈስ፣ ኣሕዋተይ፣ መንፈስ ቅዱስ በዚ መዓልቲ እዚ ኸዓ ይዛረበና። ሃሌሉያ። መንፈሱ ሓሊፉ ይተንክፈና፣ ኣሕዋተይ። ብቓሉ ገይሩ ንውሽጥና ይዛረቦ። ሃሌሉያ፣ ሃሌሉያ፣ ሃሌሉያ። ሓለፍክዎ ጎደና ተኽብረኒ ኣለኻ፣ ኣንቢርካኒ ምሕረትካ፣ ይባረክ እግዚኣብሔር ስምካ። መን ኮይነ ኣነስ ከቢረ፣ ብኣኻ ሰላም ረኺበ፣ ሳላቲ ቅዱስ ደም ከይሸር ኮይነ ብህይወት ተኸቢበ። ሃሌሉያ፣ ሃሌሉያ፣ ሃሌሉያ። ንስኻ ይባረክ ተኸቡር ስምካ። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ንገሰለይ፣ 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 ንገሰለይ። ከማኻ ዝበለ ኣምላኽ የለን። ከማኻ ዝበለ ኣምላኽ የለን። ኣምላኽ የለን። ከምልኸካ ኣነስ፣ ከምልኸካ ኣነስ፣ ከምልኸካ ኣነስ፣ ከምልኸካ፣ ከምልኸካ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ተመስገን፣ ተመስገን፣ ተመስገን ጌታ ሆይ፣ ዛሬን ያሳየኸኝ አንተ አይደለህም፣ አንተ አይደለህም። ተማሪኹ ልበይ ባኻ፣ ልበይ ባኻ፣ ወሲድካዮ ውኖይ ንስኻ፣ ውኖይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ኢኻ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ በይንኻ ትዝክር፣ ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ንስኻ ትዝክር፣ ስምካ ይኽበር እግዚኣብሔር። እልልታ ጣቕዒት ንኽብሪ ጎይታ። ሃሌሉያ። ሃሌሉያ። ስለ ሃገርና ርእስና ኣሊና ክንጽሊ ኢና። ቃል እግዚኣብሔር ኣብ መዝሙር ዳዊት 145 ቁጽሪ 18፣ እግዚኣብሔር ንዝጽውዕዎ ኩሎም ብሓቂ፣ እግዚኣብሔር ንዝጽውዕዎ ኩሎም ብሓቂ ንዝጽውዕዎ ኩሎም ቀረባኦም እዩ ዝብለና እግዚኣብሔር። እግዚኣብሔር ንጽውዓካ ኣለና፣ ስለ ህዝብና፣ ስለ ሃገርና እግዚኣብሔር ኣቦ ንጽውዓካ ኣለና፣ ንስኻ ክትርከበሉ ብዘድልዮ ዘበለ፣ በቲ ኣውራ ነገር ከዓ ብወንጌል ዘበለ ነገር ንስኻ ክትርከብ እግዚኣብሔር ኣቦ። ናብ ኩሉ ህዝቢ እዚ ናይ ሓጎስ ብስራት ዝኾነ ወንጌልካ ከም ልቡ በቃ ቃልካ ክካፈል እግዚኣብሔር ኣቦ። ቃልካ ኣብ ናትካ ነገር ክነብር እዚ ህዝቢ እዚ እግዚኣብሔር ኣቦ ፍቓድካ ይኹን። ምሕረት ሰላም ነቲ ህዝቢ እቲ ኣውርድ እግዚኣብሔር ኣቦ። ብዘድልዮ ኩሉ ነገር ንስኻ ተረከብ ጎይታ እግዚኣብሔር ኣቦ። ንስኻ እሙንን ሓቀኛን እግዚኣብሔር ንስኻ ኢኻ እሞ እግዚኣብሔር ሓሊፍካ ኣብቲ ህዝቢ ኣብ ዓድና ኣብ ሃገርና ክትሰርሕ እግዚኣብሔር ኣቦ ንልምን ኣለና። ቃልካ ይለዋወጥ፣ ቃልካ ነባሪ፣ ቃልካ ዘለኣለማዊ እግዚኣብሔር ኣቦ ንደልየካ ኣለና። ኣብ ናይ ምድርና ነገር እግዚኣብሔር ኣቦ ንስኻ መፍትሒ ክትገብር እግዚኣብሔር ኣቦ ንጽውዓካ ኣለና። ስለ ንነብረላ ምድሪ ካናዳ እውን ንጽሊ ኣለና እግዚኣብሔር ኣቦ። ሰላማ ክበዝሕ ብኩሉ ነገር ክትባርኻ እግዚኣብሔር ኣቦ ንጽሊ ኣለና። እሙን ኣምላኽ ኢኻ እሞ ንልምን ኣለና ጎይታ። ስለቲ ኩሉ ሰናይ ትገብሮ ኣብ ዓድና ኣብ ምድርና ጎይታ እግዚኣብሔር ኣቦ ኣሚንና እውን ጎይታ የሱስ ነመስግነካ ኣለና። ክብሪ ንዓኻ፣ ምስጋና ንዓኻ ይኹን እግዚኣብሔር ኣቦ። ስምቲ ተፍቅሮ ወድኻ የሱስ ክርስቶስ ኣሜን። ከመይ ቀኒኹም ብሩኻት? መደባትና ከም ዘለዎ እዩ ዘሎ። ሓንቲ ነገር ናይ like every Saturday ንገብራ ነበርና ፕሮግራም ሳመር ስለ ዝኾነ እኹል ግዜ ክንረክብ ካብ ጁላይ ስጋብ ኦገስት ደላ ክትቅየር እያ። ኣቐዲምና ኣይደኖ እታ ሰዓታት ሓስካን ዘለኹ ግን ካብ ጁላይ ስጋብ ኦገስት ናይ ጸሎት ፕሮግራም ክትቅየር እያ። ካልእ ከዓኒ ናይ መደባትና ናይ ሰንበት ከዓ ናይ ንጎ ናይ ሰዓት 9፣ ናይ ሰዓት 11 ከምኡ ድማ ናይ መንእሰያት ዘተኮረ ፍሉይ መደብ ከዓ ናይ ሰዓት 5 ስጋብ ሰዓት 7 ኣለና። ካልእ ከዓ ናይ ሳኒሳይድ ካምፕ ናይ መንእሰያት ካምፕ ኣሎ። ምዝገባ ኦልሬዲ ተጀሚሩ ኣሎ። ነቶም ፍሉይ ዲስካውንት ነቶም ኣቐዲሞም ድምዝገቡ ኣሎ። ድሕር ደኣኒ ወፂና ናይ ሰለስተ መዓልቲ ናይ ገለያ like ክፅቡቕ መዓልቲ ፕሮግራም እያ። ናይ ሕብረት መንፈሳዊ ሕብረት ተዓብየሉ like ብዙሕ ሰብ ተፋሊጥካ ገለ ብጣዕሚ ፅቡቕቲ ናይ ሕብረት ግዜ እያ። ተጥዒማትኩም ኣብኣ ናይ ሳኒሳይድ ካምፕ እውን ክትምዝገቡ ቤተክርስትያን ትሕብር። ካልእ ከዓ ራእይ ብፌበን every Thursday ሓሙስ ሓሙስ እውን ኣለና። ብራእይ ዕላማኻ ብናይ ዕላማ ራእይኻ ምልላይ ድብል ብሓፍትና ፌበን ኣሎ። ካብ ጁላይ 13 ስጋብ ኦገስት 31 ከዓኒ ናይ ሸሞንተ ወርሒ ናይ ኣሚን ናይ ሸሞንተ ሰሙን ናይ ብዛዕባ ናይ ባይብል መጽናዕቲ ኩላ ባይብል ኣብዘን ናይ ዕረፍቲ ግዜ ዘለዋ ጽቡቕ ግዜ ኣለና። ሓቢርና እውን ናይ ባይብል መጽናዕቲ ተደሊና ክንሓብር ንኽእል ኢና። ካብ ጁላይ 13 ኣብ ሓምለ 13 ስጋብ ነሓሰ 31 ማለት እዩ። ኣብ ሸሞንተ ሰሙን እያ ትጸንሕ። ጽቡቕ like ጽሙቕ ኣቢልካ ናይ ባይብል ስታዲ ዲስካሽን ገለ ደለዎ ብፍላይ ንመንእሰያት ብጣዕሚ ጽቡቕቲ ፕሮግራም እያ። ብኣኻ ድማ ክንሓብር ቤተክርስትያን ትዕድመና። ዝተረፈ ናብ ቃል ኣምላኽ ክገድፈኩም እየ። ተባረኹለይ። እግዚኣብሔር ይመስገን። እስኪ ንማክዳ ኣጣቆላ እግዚኣብሔር ይባርክ በልዋ። እግዚኣብሔር ይመስገን። እግዚኣብሔር ይባረኽ። ክብሪ ንኣምላኽና ይኹን። ቁሩብ ድግም ከብለልኩም እዘን መደባት እሞ ዳሕራይ ናብ ቃል እግዚኣብሔር ክንሓልፍ ኢና። ብፍላይ ንኣኻትኩም ትምልከት እዛ ሰኒሳይድ ትግበር ንኣኻትኩም ካብ ኦገስት 24 ክሳብ 27 ትጸንሕ እያ። ስለዚ እታ ምዝገባ ተጀሚራ ኣላ። ብቫይበር ቅድሚ ሕጂ እታ ሊንክ ተላኢኻ ነይራ፣ ደጊማ እውን ኣብዚ ሰሙን ክልአ ኮይና። ክሳብ ጁላይ 1 እንድሕር ተተመዝጊብኩም ዲስካውንት ድማ ክትረኽቡ ኢኹም። እግዚኣብሔር ይመስገን። ካልእ ድማ ናይ VBS ካብ ጁላይ 3 ክሳብ 7 ክህልወና እዩ። ካብ ቀዳማይ ክፍሊ ክሳብ ሻሙናይ ክፍሊ ንዝኾኑ ማለት እዩ። ሕጂ ንስኻትኩም ኦፍ ኮርስ ኣብዚ ክተገልግሉ ቮለንተር ክትኮኑ መታንሲ ብዙሓት ስለ ዘድልየና ሰባት ኢንከረጅ ይገብረኩም። ሓንቲ መዓልቲ ትኹን ወይ ገለ ትኽእሉ እንድሕር ኮይንኩም ንስኻትኩም ኣብዚኣ ዘለኹም ኩላትኩም ሲ ዳሕራይ ወይ ንኣይ ቴክስት ተጌርኩምለይ ኣብኡ ድማ ኣሬንጅ ምገበርና ማለት እዩ። እታ ሓሙስ ሓሙስ እትግበር ድማ ትምህርቲ ዝበለታ ሕጂ ኮርስ ሓሙስ ሓሙስ ነካይድ ኣለና። ሕጂ ፌቨን ትምህሮ እንዳቐጸለ እዩ። ክልተ መናእሰያት ካባኻትኩም ይመሃሩ ርኢ ኣለኹ። ተኽባርኮም። ንስኻትኩም እውን ድማ ካብ ጁላይ ድማ 13 ክሳብ ኦገስት 31 ኩልኻትኩም ክትሳተፉ ኣብዚ እውን የተባብዓኩም ማለት እዩ። እግዚኣብሔር ይመስገን። 8 ሰሙን ዝወስድ ሕፅር ዝበለት ኮርስ እያ። መፅሓፍ ኣለዋ፣ ብቪድዮ ዝግበር ዲስከሽን ድማ ብድሕሪኡ ኣለዎ። ስለዚ እዘን 8 ሰሙን ካብ ጁላይ 30ን ካብ 13 ክሳብ ኦገስት 31 ኮሚት ተጌርኩም ኣብዘን ሓሙስ ሓሙስ ምሸት ጽቡቕ ኣብ ህይወትኩም ክትሕነጹ ኢኹም። ስለዚ እዚ ክትገብሩ የተባብዓኩም። ኣምላኽ ይባረኽ። ሕጂ ግዜ ከይወሰድኩ ናብ ቃል እግዚኣብሔር ክንሓልፍ ኢና። ሎም መዓልቲ ቃል እግዚኣብሔር ዘካፍለና ፓስተር ሜል እዩ። ፓስተር ብራያን ድሕሪ ቅድሚ ቁሩብ ሰሙናት መጺኡ ኣገልጊሉና ነይሩ። ንኡ ፓስተሩ እዩ ማለት እዩ። እግዚኣብሔር ይመስገን። ን51 ዓመት ኣብ ሓደ ቤተ ክርስቲያን ፓስተር ገይሩ ኣገልጊሉ ኣሎ። ን55 ዓመታት ድማ ብጎይታ ኣገልጊሉ ኣሎ ማለት እዩ። ስለዚ ናይ ነዊሕ ዓመት ተመክሮ ዘለዎ መንፈሳዊ ኣቦ ሎም መዓልቲ ብናይ ኣቦነት ናይ ፋዘርስ መዓልቲ ድማ ከገልግለና እዩ ማለት እዩ። እግዚኣብሔር ይመስገን። ስለዚ ንፓስተር ሜል ሕጂ ናብዚ ክጽውዖ እየ። ናይ ንጎ ከምኡ ጌርና ኔርና፣ ከምዚ ጌረ ክሓተኩም እየ። ብዙሕ ግዜ እኳ ከምኡ ኣይብልን እየ። ካብ ዘለናዮ እስኪ ኩላትና ሓፍ ኢልና ነዚ ናይ ኣምላኽ ሰብ ክንቅበሎ ኢና። ፓስተር ሜል፣ we're glad that you are here tonight. And thank you. ከመይ ኣምሲኹም? Good to be with you. ምሳኻትኩም ምዃን ደስ የብል። How are you? ከመይ ኣለኹም? How are you? ከመይ ኣለኹም? Are you well? ደሓን ዲኹም? Good to see you. How beautiful people. Such wonderful people. Good to see you. Welcome. Good to ደሓን have you. ዲኹም? Good to have you in church today. እግዚኣብሔር ይመስገን። You know, as I was thinking about this service, there was a thought that came to my mind. Yeah. As I was thinking about this I'll service, switch here. There was a thought that came to my mind. ሓደ ሓሳብ ናብ ልበይ መጺኡ። There are people here tonight that are asking the question, ሕቶ ዝሓቱ ሰባት ኣለዉ። Does God have a plan for my life? ንህይወተይሲ እግዚኣብሔር ዕላማ ኣለዎ ዶ? መደብ And ኣለዎ ዶ? The second question is this, ካልኣይ ሕቶ ከምዚ እዩ። What does it take to fulfill God's plan? ናይ እግዚኣብሔር ዕላማ ንምዝዛም ንምፍጻም እንታይ የድሊ? I want to talk to you about this tonight. ሎም መዓልቲ እዚ ክዛረበኩም And I'm ደሊ። going to stand down here, so I'm down close to you. ናባኻትኩም ጽግዕ ኢለ ኣብዚ ደው ክብል እየ። And we're going to have some discussion and prayer. ሎም መዓልቲ ቁሩብ ዝርርብን And ጸሎትን we're going to pray ክህልወና እዩ። for you. ክጽልየልኩም እየ። We're going to ask the Lord to show you his perfect will for your life. ንህይወትኩም ፍጹም ፍቓዱ እግዚኣብሔር ከርእየኩም መታን ክንጽሊ ኢና። Is there anybody here that has that question? Does God have a plan for my life? ንህይወተይ እግዚኣብሔር ዕላማ ኣለዎ ዝብል ሕቶ ዘለዎ ሰብ ኣሎ ዶ ኣብ ማእኸልና? Yeah? የለን? Yeah? Is that a question you'd like us to talk about? እዚ ሕቶ እዚ ክትዘራረብሉ ኣይትደልዩን? Okay. Take your hand like this. ኣእዳውኩም ከምዚ ግበሩ። Put it in your heart. ኣብ ልብኹም and say, ግበሩ። Lord, ጎይታ በሉ። speak to me ተዛረበኒ about your plan ብዛዕባ ዕላማኻ for my life. ንህይወተይ። In Jesus' name. ብኢየሱስ ስም። Amen. ኣሜን። You may be seated. እግዚኣብሔር ይመስገን። When I was 17 years of age, ወዲ 17 ዓመት ከለኹ፣ that is a long time ago, ነዊሕ ነዊሕ ግዜያት ማለት እዩ። I was asking the Lord, "Do you have a plan for my life?" ንህይወተይ ዕላማ ኣለካ ዶ ኢለ ንጎይታ ሓቲተዮ። Somebody told me that if you want to know God's plan, make a long list of the different options, ሓደ ሰብ ኢሉኒ፣ the different choices. ናይ እግዚኣብሔር ዕላማ ትደሊ እንተኾይንካ ብዙሕ ምርጫታት ኣቐምጥ ኢሉኒ፣ ጸሓፍ ኢሉኒ። And so I put on my paper, will I be a doctor, teacher, lawyer, businessman, in the medical field? And I listed many different items on the list. ብዙሕ ነገራት ዘርዚረ ጽሒፈ። And somebody told me that you should put a star between the ones that just stand out more than others. ካብ ካልኦት ፍልይ ኢሉ ዝረኣየካ ኮከብ ምልክት ግበረሉ ኢሉ። So some things I had two or three stars, and others were just not too important. ገሊኡ ክልተ ሰለስተ እንዳገበርኩ Then, ይፅሕፈሉ፣ ገሊኡ ድማ ዘየገድስ። So I had this piece of paper with all of the different options or choices for my life. What shall I do with my life? ሓደ ወረቐት ጽሒፈ ማለት እዩ። እንታይ እንታይ ክገብር And I had them listed. And so I went to the summer conference, summer camp, ናብ ሓደ ሰመር ካምፕ ከይደ ሽዑ and I took my paper. እቲ ወረቐተይ ወሲደዮ። I kneeled down at the altar ኣብ እቲ መሰውኢ and I said, "Lord, ጎይታ ኢለዮ፣ what do you want me to do እንታይ ክገብር ትደልየኒ with my life? ኣብ ህይወተይ? What shall I do?" እንታይ ክገብር ትደልየኒ ኢለ። And suddenly, the Lord spoke to me. ዳሕራይ እግዚኣብሔር ተዛሪቡኒ ድንገት። And the Lord said, "Son, እግዚኣብሔር ወደይ ኢሉኒ፣ I have a work for you to do." ስራሕ ኣለኒ ንኣኻ ትገብሮ ኢሉ። So I took my paper, ወረቐት ወሲደ I tore it up into pieces, ቀዲደዮ፣ threw it in the garbage, ናብ ጋርቤጅ ጉሒፈዮ። and I knew that God had called me to be a minister of the gospel. እግዚኣብሔር ኣገልጋሊ ናይ ወንጌል ከም ዝኾንኩ ተረዲኡ። So I went to Bible college, ናብ መጽሓፍ ቅዱስ ቤት ትምህርቲ just like your pastor did. ከም ናይ ፓስተርኩም ከም ዝገበሩ። He came to Word of Life Bible College many years ago ንነዊሕ ዓመታት ናብ ወርድ ኦፍ ላይፍ ባይብል ኮሌጅ because God called him ምክንያቱ እግዚኣብሔር into the ministry. ናብ ኣገልግሎት። Some of you are sitting here tonight ገሊኹም ኣብዚ ኮፍ wondering, ዘለኹም what is God's plan for my life? ኣብ ህይወተይ ናይ እግዚኣብሔር ዕላማ እንታይ እዩ? Now, God has a unique plan for you. እግዚኣብሔር ዝተፈለየ መደብ ኣለዎ። In fact, the Bible calls it the perfect will of God. መጽሓፍ ቅዱስ ፍጹም ናይ እግዚኣብሔር ፍቃድ ድብል። Romans chapter 12, ሮሜ ምዕራፍ 12 verses 1 and 2, 1ን 2ን it says this, ከምዚ ይብል፣ "Don't be conformed to this world, but be transformed by the renewing of your mind, ምህዳስ ሓሳብኩም ተለወጡ እምበር ነዚ ዓለም እዚ ኣይትምሰልዋ፣ that you might prove ሽዑ ክትፈልጡ what is the good, እቲ ሰናይ acceptable, ጽቡቕ ቅቡል ዝኾነ perfect will of God." ፍጹም ናይ እግዚኣብሔር ፍቃድ ክትፈልጡ መታን። Life is not perfect, ህይወት ፍጹም ኣይኮነን። but God's will is perfect for you. ናይ እግዚኣብሔር ፍቃድ ግን ፍጹም እዩ ንዓኻትኩም። You'll have many troubles and circumstances in life, ብዙሕ ሽግርን ብዙሕ ነገራትን ኣብ ህይወት ክገጥመኩም ይኽእል እዩ። but God has a perfect plan for you. እግዚኣብሔር ግና ፍጹም ዝኾነ ፍቃድ ኣለዎ። You see, the scripture teaches us that before the foundation of the world, before He created the world, መጽሓፍ ቅዱስ ከም ዝብለና እግዚኣብሔር ንፍጥረት ቅድሚ ምፍጣሩ He put your name. He knew you. ንዓኻ ይፈልጥ። He knew that you would be born. ከም ትውለዱ ይፈልጥ ነይሩ። He knew that your parents would, or your grandparents would come to Canada. ስድራኹም ወይ ኣባሓጎታትኩም ገለ ናብ ካናዳ ከም ዝመጹ ፈልጥ ነይሮም። actually mapped out the plan for your life ኩሉ ናይ ህይወትኩም ነገርሲ መደብ ኣውጺኡ and set the circumstances for your life. ኩሉ ኩነታት ድማ ኣገጣጢምዎ እሱ። In fact, the scripture says that he framed you or formed you in your mother's womb. መጽሓፍ ቅዱስ ከም ዝብሎ ኣብ እኖይ ኣብ ማህፀን እሱ ሰሪቱኒ። He said, "You're a boy ወዲ ምዃንና to become a man. ሰብኣይ ድማ ክንከውን መታን። You're a girl ጓል with a plan to become a woman." ሰበይቲ ድማ ክትኮን መታን። And don't get mixed up. ኣይትሓወ። Hello. So many people are getting so confused. ብዙሓት ሰባት ድንግርግር ይብሎም እዩ፣ ተደናጊሮም እዮም። And God has a plan for your life. እግዚኣብሔር ንህይወትኩም መደብ ኣለዎ። Isn't it wonderful? ዘደንቕ መደብ። That he mapped out his plan and he knew you before you were born. ቅድሚ ምፍጣርኩም፣ ቅድሚ ናብዛ ዓለም እዚኣ ምምጻእኩም እግዚኣብሔር ዝመደቦ ዝሓንጸጾ መደብ ኣሎ። Hallelujah. ኣሜን። And God will speak to you. እግዚኣብሔር ክዛረበኩም እዩ። Sometimes there's a little voice that's behind you. It says, "This is the way. ሓደ ሓደ ግዜ በዚ ድሕሬኹም እግዚኣብሔር ይዛረብ። This is what I want you to do with your life." በዚ ከዱ ደሊ ህይወትኩም። And God has a wonderful plan for you. እግዚኣብሔር ናይ ህይወትኩም ዕላማ He wants to give you assurance that you're in his perfect will today. ኣብቲ ፍጹም ፍቓዱ ክትኮኑ እዚ እዩ ናይ እግዚኣብሔር ሓሳብ። Being part of this church is God's perfect will. ኣብዚ ቤተ ክርስቲያን ምዃንኩም ፍጹም ፍቓዱ። Having your pastor as a leader in your life is God's perfect will. ፓስተር ኣብ ህይወትኩም ምህላው ፍጹም ፍቓዱ እዩ። Life is not perfect, but God has a perfect plan for your life. ፍጹምቲ ኣይኮነትን፣ ነገር ግን እግዚኣብሔር ፍጹም ፍቓድ ኣለዎ ንኣና። I'm going to talk to you about the four words that I spoke about in the earlier service. ኣብቲ ቀዳማይ ናይ ንጎ ሰርቪስ ሎማ ዝዛረብኩ ኣርባዕተ ቃላት ብዛዕባኡ ክዛረበኩም። Four things that you need in your life. ኣርባዕተ ነገራት ኣብ ህይወትኩም ትደልዩ። Number one, you need courage. ሓደ ቀዳማይ ትብዓት የድልየኩም። Number two, ካልኣይ you need confidence. ርእሰ ምትእምማን የድልየኩም። Number three, ሳልሳይ you need creativity. ተበላሓትነት የድልየኩም። And the fourth word you need is the ability to conquer. ራብዓይ ድማ ምስዓር የድልየኩም። Courage. ትብዓት። Everybody needs courage. ኩሉ ሰብ ትብዓት የድልዮ። And courage is the heart, is heart. It works within your heart. ትብዓት ኣብ ልቢ ዝሰርሕ ናይ ልቢ ነገር። The Bible says, "Wait on the Lord ኣብ ቅዱስ ንእግዚኣብሔር ትጸበ and be of good courage, ትባዕ ድማ እዩ። and he will strengthen your heart." ንልብኻ ድማ ከጽንዖ እዩ። Hallelujah. Hallelujah. You know, when we start talking about courage, ብዛዕባ ትብዓት ክንዘራረብ ከለና there was a very wonderful scripture. I wrote a book about it. ሓደ ደስ ዘብል ቃል ኣሎ። It's actually this book right here is called Be a Man. Be Man ዝብል መጽሓፍ። You know, do you know it takes courage to be a man? ትፈልጡ ዲኹም ሰብኣይ ንምዃን ትብዓት የድሊ። It takes courage. ትብዓት የድሊ ሰብ። David said to his son Solomon, ዳዊት ንወዱ ሰለሞን ከምዚ ኢልዎ። Solomon was facing many, many different troubles and circumstances. ሰለሞን ብዙሕ ዓይነት ኩነታትን ሽግርን ይሓልፍ ነይሩ። There had been a coup or an attempt to overthrow Solomon and take away his position. ንሰለሞን መንግስቱ ንምግምጣል ዝተገብረ ምንቅስቃሳት ነይሩ። All kinds of circumstances happen that try to take us out of God's plan for our lives. ብዙሕ ነገራት ኣብ ህይወትና ኣብ ከባቢና ይኾኑ እዮም ካብ ፍቓድ እግዚኣብሔር ከውፅኡ። And God called, or I should say, David called Solomon into his bedroom and said, and gave him his last words. ዳዊት ንሰለሞን ናብ መደቀሲኡ ጸዊዑ ናይ መወዳእታ ዘረባ ተዛሪብዎ። Solomon was about ready, David was about ready to die. ዳዊት ንሞት ቀሪቡ እዩ ነይሩ። And David was speaking and saying, "Here's my last words to you." ዳዊት ንሰለሞን ናይ መወዳእታ ዘረባ እዩ ኢልዎ። He told him to take the Bible ዳዊት ንሰለሞን ኢልዎ መጽሓፍ ቅዱስ ውሰድ፣ and live according to the Bible. ከም ቃሉ ንበር። He gave him instruction on what to do. እንታይ ክገብር ከም ዝግብኦ መምርሒታት He told him about the troubles he was going to face and the decisions he was going to have to make. እቲ ዝገጥሞ ሽግራትን ክውስኖ ዘለዎ ከበድቲ ውሳኔታት And in the middle of it, ኣብ ማእኸል እዚ ኩሉ He said to his son, "Take courage ሰብኣይ ኩን and be a man." ሰብኣይ ኩን Take courage ሰብኣይ ኩን እዩ። and be a man. See, it takes courage to face life. It takes courage to make good decisions. ትክክለኛ ውሳኔ It takes courage to do the will of God. It takes courage to be the person God's called you to be. Remember the story of Joshua? Joshua chapter 1. It starts like this. "Moses, my servant, is dead." ሙሴ ባርያይ ሞይቱ ኢልዎ። Joshua had followed Moses for 40 years. ን40 ዓመት ኢያሱ ንሙሴ ተኸቲልዎ እዩ። And suddenly he was the leader. ድንገት ሕጂ እሱ መራሒ ኮይኑ። Moses had gone to the top of the mountain and had died on the mountain. ሙሴ ናብቲ ኸረን ደይቡ ኣብቲ ኸረን ድማ ሞይቱ። Now Joshua was to take the children of Israel into the promises of God and win the battles. ሕጂ ኢያሱ ናብቲ ናይ ተስፋ ምድሪ ሒዝዎም ኣትዩ ተዓዊቱ ከውርሶም ነይርዎ። And he was afraid. ፈሪሁ ኣሎ። Just like most of us. ኣባታ ትገድፍዋ Because ተስፊ። what God asks us to do, what God asks us to do or tells us to do እግዚኣብሔር ዝሓተና ዝደልየና ነገር is much bigger than our abilities. ካብቲ ናትና ክእለት ንላዕሊ እዩ እግዚኣብሔር ዝሓተና። When I think about my life ንህይወተይ ክሓስብ ከለኹ and what I am doing now today, ሕጂ in this ዝገብሮ ነገር period ክርኢ in my ከለኹ life, I think about the big things that God has done with me. እቲ እግዚኣብሔር ኣብ ህይወተይ ዝገበሮ ዓቢ ነገር But back at 17 years of age, I could not even imagine what God would do ወዲ 17 ዓመት ከለኹ ፍጹም See, ክሓስቦ ኣይክእልን እየ ነዚ God has big plans for you. እግዚኣብሔር ዓበይቲ መደባት ኣለዎ Come on, ንዓኻትኩም። somebody shout hallelujah. ሃሌሉያ። Exceedingly ዝበለጸ abundantly ዝበለጸ above all ዝተትረፍረፈ you could ask or think. ካብቲ ትሓስብዎ God ንላዕሊ has ዝበለጸ big ነገር ኣለዎ። plans for you. እግዚኣብሔር ዝበለጸ Come on, ዝዓዘዘ ዝዓበየ ነገር ኣለዎ ንዓኻትኩም። And one of the qualities you've got to have ክህልወኩም ዝግብኦ ሓደ ነገር is courage. ሓደ ብሉጽ ነገር ክህልወኩም ዝግባእ Look at ትብዓት እዩ። somebody and say, "What you need right now is courage ንጥቓኹም ዘሎ ሰብ በልዎ፣ ሎሚ ዘድልየካ to ትብዓት do እዩ the በልዎ። will of God for your ፍቓድ life." እግዚኣብሔር ንምግባር ትብዓት የድልየካ በልዎ። Hallelujah. ኣሜን። What's the second word? ካልኣይ ቃል እንታይ እዩ? Let's talk about confidence. ብዛዕባ ኮንፊደንስ ወይ ድማ ርእሰ ተኣማንነት And ንዛረብ። confidence is the stance you take or the position you take. እዚ ርእሰ ተኣማንነት እትወስድዎ ስልጣን ወይ ድማ ደው ምባል እዩ። It's the inner strength of your inner being. ኣብቲ ውሽጥኹም ዘሎ ሓይሊ እዩ እዚ። And the Bible says, መጽሓፍ ቅዱስ "Don't give away your confidence ንትብዓትካ ወይ ድማ ነቲ ርእሰ ምትእምማንካስ ኣይትደርብዮ እዩ። because in your confidence there is great reward." ምኽንያቱ ኣብቲ ርእሰ ምትእምማን ኣብ ትብዓት ኣብኡ ሪዋርድ ኣሎ። Hallelujah. ዓስቢ ኣለዎ። Let me tell you my story. ናተይ ህይወት ታሪክ ክነግረኩም። When I was just a young pastor, መንእሰይ ፓስተር ከለኹ I tell the story in my book. ኣብዚ መጽሓፈይ In my book, this book right here, where is it? Where is it? Oh, it's in my hand. There it is. Right here. It's the story of my life. ታሪከይ እዩ እዚ In my መጽሓፍ hand, ዘሎ። right there. ኣብ ኢደይ ዘሎ። I was a young man. I was a young pastor. መንእሰይ ፓስተር ነይረ። I was 32 years of age. ወዲ 32 ዓመት ዕድመይ ነይሩ። I was married. ተመሪዐ። I was a leader. መራሒ I was a ነይረ። pastor. ፓስተር እየ ነይረ። But I wasn't a man. ግን ሰብኣይ ኣይነበርኩን። Is it possible? ክኸውን ንኽእል ድዩ? You see, manhood is the result of the development from the father to the son. ሰብኣይ ምዃን ሪኢኹም ካብ ኣቦ ንውሉድ ንወድኻ ዝወሃብ You have children? ትምእብሎ ነገር ተመእብሎ ነገር። You have children? You have a boy? Three boys. You got three boys. Yeah. Your job is to take those boys, ናትካ ስራሕ ነዞም ሰለስተ mentor those boys, ኣሰልጢንካ and develop those boys ኣማዕቢልካ ነዞም ሰለስተ to become a man. ሰብኡት ክኾኑ ምግባር እዩ። Take the baby boy ነቲ ንእሽተይ ቆልዓ and through ወሲድካ mentorship, train him to be a man. ብስልጠና ኣቢልካ ሰብኣይ ክኸውን ምብጻሕ እዩ። Now, I was raised in a home where my mother was a wonderful mom, ኣነ ዝዓበኹሉ ቤት ኣደይ ተገርም ኣደ እያ ነይራ። but my father was an absentee dad. ኣቦይ ግን ዘየለ። In other words, he was there, ብኻልእ ኣዘራርባ ኣሎ፣ but he didn't have any relationship with his son. ግን ምስ ወዱ ምንም ዓይነት ሕብረት And the result was that I lacked confidence በዚ ምኽንያት እዚ ድማ as a young man. ከም መንእሰይ I was a pastor, ፓስተር እየ ነይረ፣ but not a man. ግን ሰብኣይ I was a leader, መራሒ እየ ነይረ፣ but not a man. ሰብኣይ ግን I ኣይኮንኩን። was a husband, ሰብኣይ ነይረ፣ but not a man. ግን ሰብኣይ ኣይነበርኩን ማለት ሰብኣይ ዶ ገይረ እየ? ተረዲኣትኩም ኣሎ husband። Like a lot of men, they're just boys that never became men. ብዙሕ ሰብኡት ኣለዉ ማለት ካብ ቁልዕነት ናብ ሰብኣይነት ዘይሰገሩ። And they lack confidence. ትብዓት ዘይብሎም። Confidence to lead. ንምምራሕ ትብዓት ዘይብሎም። Confidence to be the person they're called to be. እግዚኣብሔር ንዝፀውኦም ነገር ሲ ሰብኣይ ንምዃን ትብዓት ዘይብሎም። So at age 32, ኣብ 32 ዕድመ I receive a call from my sister. ካብ ሓፍተይ ደዊላትለይ። She says to me, "Dad has hung himself with a rope." ከምዚ ኢላትኒ፣ ኣቦና ገዛእ ርእሱ ኣጥፊኡ ኣሎ፣ ሰቒሉ My father committed suicide. ኣቦይ ገዛእ ርእሱ ኣጥፊእዎ። And I was angry. ብጣዕሚ ሓሪቐ። I was upset. ብጣዕሚ ሓሪቐ፣ ብጣዕሚ ሓዚነ። And so I got my siblings, my brothers and sisters. ነቦይ፣ I mean፣ ንኣሕዋተይ ኣኪበዮም። I got them in the car. ኣብ መኪና ተሰቒልና። Four in the front seat. ኣርባዕተ ኣብ ቅድሚት። Four in the back seat. ኣርባዕተ ብድሕሪት። And we started our travels from Alberta to Victoria, British Columbia. ካብ ኣልበርታ ናብ ብሪቲሽ ኮሎምቢያ ቪክቶሪያ ክንዝውር ጀሚርና። We were going there to bury my father who had committed suicide. ገዛእ ርእሱ ንዘጥፍአ ኣቦና ክንቀብሮ መንገዲ ጀሚርና። On the way, I realized ኣብ መንገዲ እንከሎና ሓደ ነገር ኣስተብሂለ። that I was much like my dad. ነቦይ እናመሰልክዎ ከም ዝኸድኩ ወይ ድማ ከም ዝመስሎስ ተረዲኡ። Insecure. ውሕስነት I lacked confidence. ትብዓት ዘይብለይ። I had the same issues as my father. ከምቲ ኣቦይ ዘለዎ ሽግር ኣባይ እውን ዘሎ። See, whether you realize it or not, you are like your dad. ኣስተብሂልኩሞ ዲኹም ኣየስተብሃልኩሞን፣ ነቦኹም ኢኹም ትመስሉ። The generational, it comes down. If your father was an alcoholic, you might be an alcoholic. ኢኹም ካብ ወለዶ ዝመጽእ ነገር ኣሎ። If your father ኣቦኻ ሰኽራም ዓይነት ተኾይኑ፣ ሰኽራም ናይ ምዃን had oppression, you face oppression. ከም ጸቕጥታት ዝስምዓኩም ተኾይኑ፣ ንስኻትኩም እውን ናባኻትኩም እውን ይመጽእ። The insecurity that is in your grandfather, your father, comes right down the family tree. ውሕስነት ዘይስምዖ እንተኾይኑ ኣቦሓጎኻ፣ ኣቦኻ፣ እሱ ናባኻ እንዳወረደ ይመጽእ። And as we were driving up through the Rocky Mountains, coming up to the top of the Rogers Pass, ሮኪ ማውንቴን እንዳዘወርና ክንከይድ ከለና ናብቲ ከረን ምስ በጻሕና፣ I said to my siblings, my brothers and sisters, ንኣሕዋተይ ከምዚ ኢለዮም። I said, "I am just like my dad." ከም ኣቦይ ኣነ ኢለዮ። And I said, generational tree. You see, there's two trees. ሪኢኹም ክልተ ዓይነት ሓረግ ኣሎ። There's the generational tree. ሓደ ናይ ወለዶ ሓረግ ኣሎ። Then there's the cross of Calvary. ካልኣይ ድማ ናይ ቀራንዮ መስቀል ዝበሃል ኣሎ። Hallelujah. Amen. And so in the back seat of that car, ኣብቲ ድሕሪት ናይ ኮፍ ኢለ ዝነበርኩ I prayed a prayer. ጸሎት፣ ሓደ ጸሎት And I said, "God, እግዚኣብሔር ኢለ፣ deliver me ኣናግፈኒ from the generational tree." ካብዚ ናይ ወለዶ። And in Jesus' name, ብሽም ኢየሱስ ክርስቶስ cancel what's in the family tree ኣብ ወለዶይ ዘሎ ነገር ኩሉ ሰርዞ and deliver me. ነጻ ኣውጽኣኒ፣ ሓራ ኣውጽኣኒ። Come on, somebody shout hallelujah. ሃሌሉያ። And here's the good news, I got free. እቲ ጽቡቕ ዜና እዚ እዩ፣ እግዚኣብሔር ሓራ ኣውጽኡኒ። Hallelujah. We went to the funeral. ናብ ቀብሪ ኸድና። And I came home. ናብ ገዛ ምስ ተመለስኩ፣ I was free, ነጻ ኮይነ እየ። but I was empty. ነገር ግን ባዶ እየ። I still lacked confidence. ክሳብ ሕጂ እውን ትብዓት ስኢነ And ነይረ። so I put myself on a program ስለዚ ንገዛእ ርእሰይ ኣብ ሓደ መደብ፣ ኣብ ሓደ ፕሮግራም እየ ኣእትየያ። to develop my confidence. ንትብዓተይ ከዕብዮ መታን። We have this for you. እዚ ንኹላትኩም ተዋሂብኩም ኣሎ። Has everybody got their paper? And I began to work on my life. እዚ ኣብ ህይወተይ ክሰርሖ ጀሚረ እምበኣር። See, if you're gonna be what God wants you to be, እግዚኣብሔር ዝጸውዓኩም ክትኮንዎ you gotta take control of your life. Hallelujah. The question is, how do you get confidence? ትብዓት ከመይ ጌርኩም ኢኹም ትረኽቡ ኣብ ህይወትኩም? You get confidence by confessing the Word of God. ትብዓት ትረኽቡ ንቃል እግዚኣብሔር ኣብ ህይወትኩም ብምእዋጅ። So after my father's funeral, ድሕሪ ቀብሪ ናይ ኣቦይ፣ I put myself on a program ንገዛእ ርእሰይ ኣብዚ መደብ እዚ ኣእትየ እየ። and I developed what's called the Be a Man 31 Confessions. ንገዛእ ርእሰይ ኣብዚ መደብ እዚ ኣእትየያ፣ እዚ ሰሪሐዮ። Hallelujah. ሰብኣይ ምዃን ዝብል And I started, 31 መዓልቲ ኣዋጅ ሰሪሐ። I would take a card, a little card, ካርድ ይወስድ፣ ይጽሕፍ። and on the front of the card, I would put, "God has big plans for me." ኣብቲ ቅድሚት ናይ ሓደ ናይ ካርድ እግዚኣብሔር ንኣይ ዓቢ ዕላማ ኣለዎ ኢለ ይጽሕፍ። And on the back of the card, ብድሕሪ እቲ ካርድ ድማ he says, "I have plans to give you a hope and a future." ኣነ ዝሓስበልኩም ሓሳብ ሰናይ እዩ፣ መፈጸምታ ዘለዎ እዩ ዝብል ድማ And I would confess that. እዚ ይእውጆ። God has big plans for me. እግዚኣብሔር ንህይወተይ ዕላማ ኣለዎ He has a hope and a future. መፈጸምታ ዘለዎ። And I would say it እዚ ይብሎ በቃ። and say it ይዛረቦ ደጊመ። and say it ይዛረቦ። and say it ይዛረቦ። and say it ይዛረቦ። again ደጋጊመ and ይዛረቦ፣ again ደጋጊመ፣ and again ደጋጊመ፣ and ደጋጊመ። again until I believe what God said. ክሳዕ ዝኣምኖ እግዚኣብሔር ዝበሎ Hallelujah. እናደጋገምኩ And I began to change my thinking about me. ብዛዕባ ገዛእ ርእሰይ ዘለና ኣተሓሳስባ እናቐይሮ መጽኡ። Come on, somebody shout hallelujah. ሃሌሉያ። Then I said, "Greatness is my future." ዕቤት ናተይ መፈጸምታ እዩ እናበልኩ ድማ ክዛረብ ጀሚረ። The Bible says, "I will bless you and make your name great." መጽሓፍ ቅዱስ ክባርኸካ እየ፣ ንስምካ ድማ ከዕብዮ ይብል። And so I would confess it. ነዚ ክዛረቦ I would say, "I shall be great." ዓቢ ክኸውን እየ። What's wrong with great? ዓቢ ምዃን እንታይ ችግር ኣለዎ? What's wrong with being a great person? ዓበይቲ ሰባት ክትኮኑ እንታይ ችግር ኣለዎ? What's wrong with being a great parent? ዓበይቲ ወለዲ ክትኮኑ። What's wrong with being a great pastor? ዓበይቲ ፓስተራት ክትኮኑ። What's wrong with being a great business leader? ዓበይቲ ናይ ንግዲ What's wrong with great? And you just need, "I shall be great." ዓቢ ክኸውን እየ። And I will be a blessing. ንብዙሓት ንበረኸት And I would confess it. እዚ በቃ And confess it. ይእውጆ። And confess it. ይእውጆ። Until I believed it. ክሳዕ ዝኣምኖ ይእውጆ። And then I had to work it out in my life until greatness became my life. በቃ እዚ ዕቤት ናተይ ክሳዕ ዝኸውን እናሰራሕኩሉ፣ እናሰራሕኩሉ ከይድ ጀሚረ። Oh, look at number 3. ሳልሳይ ረኣይዎ። I am who God says I am. እግዚኣብሔር ዝበለኒ እየ ኣነ። And I would say it. እዚ እውን ይብሎ። I would say it. ደጋጊመ ይብሎ። Because my belief system didn't say what the Word said. ምኽንያቱ ናተይ ውሽጠይ And I would confess it ዝብሎ ኣይኮነን ድብሎ until I believed it, ስለዚ ክሳዕ ዝኣምኖ until I felt it. ክሳዕ ዝስማዓኒ። Hallelujah. And my confidence had changed. ትብዓተይ እናተለወጠ እናተቐየረ Now, leadership is my way of life. ሕጂ መሪሕነት ቅዲ ህይወተይ እዩ ድማ ድብል ኣሎ። I took all of these 31 statements እዘን 31 ቃላት and I began to frame them into my life. ናብ ህይወተይ እናእተኽዎም ጀሚረ። Number 11. 11 ዘሎ። Courage, strength, ትብዓት፣ obedience, ሓይሊ፣ success. ምእዛዝ፣ ዓወት። Say it with me. Courage, Courage, strength, strength, obedience, obedience, success. Success. Hallelujah. Amen. I can. I can. Say it with me. I can. I can. Yes, I can. እወ ይኽእል እየ። God says I can. እግዚኣብሔር I can do all things through Christ ንኹሉ ብክርስቶስ ኢየሱስ who strengthens me. በቲ ሓይሊ ዝህበኒ Come on, somebody shout hallelujah. ሃሌሉያ። And I began the program of the development of my life. ነዚ ንህይወተይ ናይ ምህናጽ መደብ ኣብኡ ኣእትየያ ገዛእ ርእሰይ። Through the Word of God. ብስራሕ እግዚኣብሔር፣ ብቃል እግዚኣብሔር። You know that you can do the same? ንስኻትኩም እውን ከምኡ ከም You can take God's Word and confess it ትወስዱ ንቃል እግዚኣብሔር፣ until you possess it, ክሳዕ ናትኩም ትገብርዎ፣ until you are what the Word says, ከምቲ ቃል ዝበለኩም ክሳዕ ትኾኑ፣ not what your thoughts think about yourself, ሓሳባትኩም ብዛዕባ ገዛእ ርእስኩም ዝነግረኩም but what the Word of God says about you, ቃል እግዚኣብሔር ብዛዕባኹም ዝብሎ ነገር፣ you will have እሱ ይህልወኩም ሽዑ። good success. ዓወት ይህልወኩም። Come on, somebody shout hallelujah. ሃሌሉያ። Hallelujah. ኣሜን። Courage. ትብዓት። Courage. There it is. ትብዓት። Courage. ትብዓት። Confidence. ርእሰ ተኣማንነት። Now, this is the way life works. እዚ ህይወት ከምዚ ይሰርሕ። Because the third word is the word creativity. ሳልሳይ ተባላሓትነት ዝብል ቃል እዩ። Once you begin to have courage in your life, ኣብ ህይወትኩም ትብዓት እናሃለወኩም ክትከዱ ከለኹም፣ and confidence comes in your life, ርእሰ ተኣማንነት ድማ ህልወኩም፣ you then begin to face big problems. ሽግር ክትገጥሙ ከለኹም፣ And God gives you solutions for your problems. እግዚኣብሔር ንኡ መፍትሒ ይህበኩም ድማ። And suddenly you begin to have a creative mind. ሽዑ በቃ ተበላሓታይ ዝኾነ፣ in fact, ተበላሓታይ ዝኾነ ኣእምሮ ይህበኩም እግዚኣብሔር። God begins to speak to you about your future. እግዚኣብሔር ብዛዕባ መጻኢኹም ይዛረበኩም። I can tell you the story of great business leaders in our church. ሓደ ዓብዪ ነጋዳይ ኣብ ህይወት ኣብ ቸርችና ዘሎ And all it took was just one good idea ሓንቲ ጽቡቕ ሓሳብ እያ በቃ ነገሩ ለዊጣ። that turned them into great success. ዓብዪ ዓወት፣ ናብ ዓብዪ ዓወት ዘምጽኦ ሓንቲ ሓሳብ እያ። Come on, somebody. Hallelujah. ኣሜን። Hallelujah. Courage, ትብዓት፣ confidence, ርእሰ ተኣማንነት፣ creativity, ተበላሓትነት፣ and the word is conquer, ሽዑ ድማ ምስዓር፣ which is the ability to win in all circumstances in life. ምስዓር ኣብ ኩሉ ዓይነት ናይ ህይወት ሽግራት ክእለት እዩ ኣብቲ ነገር ንምስዓር ማለት እዩ። You know what God promises you in His Bible? እግዚኣብሔር ኣብ ቃሉ እንታይ ተስፋ ከም ዝሃበኩም ትፈልጡ ዶ? Now, everybody wants to look at the positive promises of God. ናይ እግዚኣብሔር ጽቡቕ ጽቡቕ ተስፋታት ጥራይ ኢና ኩሉ ሰብ ናብኡ ዘጥምት ወይ ድማ ዝደሊ። One of the promises of God is this. ግና ሓደ ተስፋ ድማ ከምዚ ናይ እግዚኣብሔር ተስፋ እዚ እዩ። You will have trouble. ሽግር ገጥመካ እዩ ዝብል። Trouble ሽግር will be like the sparks that fly upward out of the fire. You know, when you build a fire, the sparks come out of the fire. ከምዚ ሓዊ ምሽ ንላዕሊ ይኸይድ ተተኪሱ። That's what Job says. ከምኡ ዓይነት እዩ ህይወት። You know what God promises you? እግዚኣብሔር እንታይ ተስፋ ከም ዝሃበና ትፈልጡ? Trouble. ሽግር። Trouble. ሽግር። Trouble. ሽግር። Trouble. ሽግር። Trouble. ሽግር። Trouble. ሽግር። Oh, I thought life was going to be so wonderful. ህይወት ጽቡቕ ክኸውን እንዲ መሲሉኒ ነይሩ። God says you will have trouble. እግዚኣብሔር ብዙሕ ሽግር ክህልወኩም እዩ። But you will overcome. ነገር ግን ክትስዕሩ ኢኹም። Hallelujah. ኣሜን። Courage, ትብዓት፣ confidence, ርእሰ ተኣማንነት፣ creativity, ተበላሓትነት፣ conquer. ምስዓር። You see, you have to decide, what will you be? ሪኢኹም ክትውስኑ ኣለኩም። እንታይ ኢኹም ክትኮኑ ትደልዩ? Remember the story of David? ናይ ዳዊት ታሪክ ትዝክርዎ ዶ? He comes over the mountain. ኣብቲ ከረን መጺኡ። He hears the Goliath breathing out threatening words against the children of Israel. ጎልያድ ንደቂ እስራኤል ከፈራርሕ ከሎ ርእይዎ መጺኡ ሰሚዕዎ። He sees Saul and his own brothers running and hiding in the bushes. ሳኦልን ኣሕዋቱን ኩላቶም ሲ ፈሪሖም ካብ ጎልያድ ክሃድሙ ከለዉ ርእይዎ። And he says, ከምዚ ኢሉ ዳዊት፣ "Is there not a cause?" እዚ ከምዚ ክገብረና ኣይግብኦን ኢሉ። Now, all of us have a choice. ኩላትና ምርጫ ኣለና። Will we operate in fear? ኣብ ፍርሓት ዲና ክንነብር ክንሰርሕ ንደሊ? Or will we operate in faith? ወይስ ብእምነት ኢና ክንመላለስ ንደሊ? And David said, ዳዊት ከምዚ ኢሉ፣ "I will fight the giant." ነዚ ኣነ ክገጥሞ እየ ኢሉ። And he convinced Saul that he should go and fight the giant. ንሳኦል የእሚንዎ ናብ ጎልያድ ከይዱ ክገጥሞ ከም ዝግብኦ። And he takes five stones and he throws the stone, hits him in the head, and the giant falls down and he cuts off his head. ሓሙሽተ እምኒ ወሲዱ ድማ ብወንጭፍ ገይሩ ሓሪምዎ፣ ርእሱ ድማ ቆሪጥዋ። See, will you be a Saul? ስለዚ ሪኢኹም ከም ሳኦል ዲኹም ክትኮኑ ትደልዩ? Or will you be a David? ወይስ ዳዊት ኢኹም ክትኮኑ ትደልዩ? Which will you be? ናበየናይ መንገዲ ኢኹም ክትከዱ ትደልዩ? Somebody that is afraid of circumstances? ገሌና ኩነታት ንፈርሕ። Remember the story of the children of the 12 spies that went to spy on Canaan? 12 ትዝክሮም ዶ እቶም ሰለይቲ ንከነኣን ከይዶም ዝሰለይዋ? Moses sent them out to spy on the land, and they came back. ሙሴ ልኢኽዎም፣ ነታ ምድሪ ሰልዮም ተመሊሶም። They came back of wonderful stories. ምስ ጽቡቕ ዜናታት መጺኦም። The cities are wonderful. እቲ ከተማታት ጽቡቕ ኢሎም። The land is great. እቲ መሬት ጽቡቕ ኢሎም። Look at the grapes. እቲ ወይኒ ረኣይዎ ኢሎም። And they brought back the produce of the land. ካብቲ ፍረ ሒዞም መጺኦም። But 10 of them said, 10ኦም ግን ከምዚ ኢሎም። Giants are tall. እዚኦም ግን ዓበይቲ እዮም ኢሎም። Cities are big. ብጣዕሚ ዓበይቲ እዮም ኢሎም። We can't. እዚ ኣይንኽእልን ኢና ኢሎም። It's not possible. ኣይንኽእልን ኢና፣ ኣይከኣልን እዩ ኢሎም። And they convinced the children of Israel to wander in the wilderness for the next 40 years. ንኹሎም ደቂ እስራኤል ኣእሚኖሞም፣ በቃ 40 ዓመት ከም እንደገና በረኻ ኩሉ። But there were two. ነገር ግን ክልተ ነይሮም። You remember the story? እዚ ታሪክ ትዝክሮ ኢኹም፣ ምሽ? Joshua and Caleb ኢያሱን ካሌብን said, "We can." ንኽእል ኢና ኢሎም። Remember what's on here? ንኽእል ኢና ኢሎም። I can. ኣብዚ እንታይ ከም Yes, I can. ክእል እየ፣ እወ ክእል እየ። God says I can. እግዚኣብሔር ኢሉ ይኽእል እየ። I can do all things through Christ ሓይሊ ብዝሃበኒ who strengthens me. ኩሉ ክእል እየ። Which will you be? ትኽእሉ ኢኹም። Will you be like the 10 who fell into unbelief? ከምቶም 10 ዲኹም ክትኮኑ ትደልዩ ወይስ Or will you be like the two ከምቶም ክልተ ኢኹም ክትኮኑ who went and conquered ኬድኩም ክትስዕሩ and possessed the promises of God? ናይ እግዚኣብሔር ተስፋታት ክትወርሱ? Come on, somebody shout hallelujah. Hallelujah. You see, really it's the decision of your life. What will you be? What will your faith be? ርኢኹም ውሳኔታትኩም እዩ፣ እዚ ኣገዳሲ እዩ። እምነትኩም ኣበይ ኣሎ? ኣበይ ኢኹም ተንብርዎ? You know, the book of Revelation is a wonderful book. ራእይ መጽሓፍ፣ ብጣዕሚ ዘገርም መጽሓፍ እዩ፣ ትፈልጡ ኢኹም። Because it was written to the seven churches of Asia. ናብ እዞም ሸውዓተ ኣብያተ ክርስቲያናት ናይ ኤዥያ ተጻሒፉ ኣሎ ደብዳቤ። Every one of those churches had different problems. ኩላቶም እዘን ሸውዓተ ኣብያተ ክርስቲያናት ዝተፈላለየ ዓይነት ሽግር ኣለዎም። You could read about it in Revelation 2 and 3. ኣብ ራእይ ዮሃንስ ምዕራፍ 2ን 3ን Every church had a different kind of problem. ኩሎም ኣብያተ ክርስቲያናት ኣብኡ ተዘርዚሮም ዘለዉ ዝተፈላለየ ዓይነት ሽግር ኣለዎም። It's just like you. If you look at your family, ረኣይዎ ናይ ገዛእ ርእሶም ህይወትኩም፣ ቤተሰብኩም ረኣዩ። Every family has different problems. ኩሉ ቤተሰብ ዝተፈላለየ ዓይነት ሽግር ኣለዎ። Every business has different problems. ኩሉ ስራሕ ዝተፈላለየ ዓይነት ሽግር ኣለዎ። Every one of us is unique, and we all have our own set of problems. ኩላትና ዝተፈላለየ ዓይነት ሰባት ኢና፣ ዝተፈላለየ ዓይነት ሽግር ድማ ኣለና። But the message is the same. ነገር ግን እቲ መልእኽቲ ሓደ እዩ። What did Jesus say? ኢየሱስ እንታይ እዩ ዝብል? You're gonna have trouble! ሽግር ክገጥመኩም እዩ። But I have overcome the world. ነገር ግን ንዓለም ኣነ ስዒረያ እየ። Come on, somebody shout hallelujah. ሃሌሉያ። Will you be an overcomer? ሰዓርቲ ክትኮኑ ዶ ኢኹም? Will you conquer? ክትስዕሩ ዲኹም? Will you conquer? ክትስዕሩ ዲኹም? Will you take on your problems? ሽግርኩም ወሲድኩም ክትስዕሩ ዲኹም? One of these statements in the list, it says here that giants are my daily bread. Giants, right there, number 14. ኣብ 14። Giants are my daily bread. ጃያንት እንታይ ኢልካ ኢልካ? ንጉኣት። ኦኬ። ንጉኣት እንጀራ እዮም ዝብል ኣብ 14። Giants. Challenges. ዓበይቲ ሽግር። Big problems. ዓበይቲ ሽግራት። You know, the difference between a millionaire and somebody that's just has thousands? ኣብ ሚልዮነርን ኣብ ገለ ኣሽሓት ጥራይ ዘለዎ ፍልልይ ትፈልጡ ዶ? The millionaire knows how to solve millionaire problems. እቲ ሚልዮነር ናይ ሚልዮን ሽግር ምፍታሕ ይፈልጥ። Say, why is he a millionaire? ከመይ ኢሉ ሚልዮነር ኮይኑ? 'Cause he solves millionaire problems. ምኽንያቱ ናይ ሚልዮን ሽግር ናይ ምፍታሕ ተኽእሎ ስለ ዘለዎ እዩ። Your success is determined by your attitude. ርኢኹም፣ ስለዚ በተሓሳስባ እዩ ዝውሰን እቲ ነገር። And this is what Caleb said. ስለዚ ኢያሱን ካሌብን እዚኦም ኢሎም። I love problems. ሽግር እፈቱ እየ። The giants are tall. እዞም ዓበይቲ The cities are walled. እቲ ከተማ Circumstances seem impossible. እቲ ዘይመስል ዝመስል ኩነታት But with God, ግና ምስ ኣምላኽ all things are possible. ኩሉ ይከኣል እዩ። Come on, somebody shout hallelujah. ሃሌሉያ። What kind of a person will you be? እንታይ ዓይነት ሰብ ክትኮኑ ኢኹም ትደልዩ? Will you have courage? ትብዓት ዘለኩም? Will you have confidence? ርእሰ ምትእምማን ዘለኩም? Will you allow God to speak to you and give you creativity? እግዚኣብሔር ክዛረበኩም ተበላሒትኩም ድማ ሽግር ትፈትሑ? And will you be a person who overcomes ሰዓሪ ክትኮኑ ዲኹም ትደልዩ? all circumstances and situations? ኩሉ ዓይነት ኩነታትን ሽግራትን። This is who God has called you to be. እግዚኣብሔር ነዚ ይጸውዕኩም። I want you to take these 31 confessions. እዘን 31 ኣዋጃት I want you to ክትወስድዎም read ይደሊ፣ them ከተንብብዎም ይደሊ። every day. በብመዓልቱ ከተንብብዎም። God has big plans for me. እግዚኣብሔር ዓበይቲ ፕላናት ኣለዎ ንኣይ። Greatness is my future. ዕቤት ናተይ መፈጸምታ I am who God says I am. እግዚኣብሔር ዝበለኒ ኣነ። I am righteous. ኣነ ጻድቕ እየ። I have dominion. ኣነ I take dominion. ክገዝእ እየ። Leadership is my way of life. መሪሕነት ቅዲ ህይወተይ እዩ። I possess heaven and earth. ሰማይን ምድርን ወሪሰ እየ። I take faith steps. ናይ እምነት ስጉምቲ ክወስድ እየ። I have fearless courage. I have fearless courage. ፍርሃት ዘይብሉ ትብዓት ኣሎኒ። Why don't you say that right now? ንምንታይ ሕጂ ደይትብልዎ? I have fearless courage. I have fearless courage. Fearless courage. I have fearless I have no fear. I have no fear. I have courage. I have courage. Strength. Strength. Obedience. Obedience. Success. Success. I can. I can. Yes, I can. Yes, I can. God says I can. God says I can. I am well able. Giants are my daily bread. Giants are my daily bread. Hallelujah. I have joy in every trial. Joy in every trial. Endurance makes me a better person. Endurance makes me a better person. The heavens are open and I am blessed. The heavens are open and I am blessed. God is my abundant provider. እግዚኣብሔር ይምግበኒ፣ ይህበኒ። I like number 25. ኣብ 25 ዘላ ፈትዋ። I will live in the land of more than enough. ኣብቲ ዝተትረፍረፈ ምድሪ እየ ዝነብር። See, the children of Israel came out of Egypt. ሪኢኹም፣ ደቂ እስራኤል ካብ ግብፂ ወፂኦም። And Egypt is a picture of poverty. ግብፂ ናይ ድኽነት ስእሊ ወይ ድማ መርኣያ እዩ። They came out of Egypt. ካብ ግብፂ ወፂኦም። And they were in the wilderness. ሽዑ ኣብ በረኻ ነይሮም። And the wilderness is a picture of just having enough. በረኻ ድማ ናይ ምንታይ መርኣያ እዩ? Enough. ዝኣክል ጥራይ ኢኻ ትረክብ። Enough manna every day. Just enough food every day. በብመዓልቱ ነታ መዓልቲ እቲኣ ትኸውን ጥራይ መና ይረኽቡ፣ ምግቢ ይረኽቡ። Just enough. በቃ እኽልቲ ነታ መዓልቲ። And a lot of people live in just enough. ብዙሓት ሰባት በቃ ንመዓልቲ እኹል ብዝኾነ ጥራይ እዮም ዝነብሩ። If I could just pay the bills. በቃ እተን ዘለዋኒ If I can pay the lights, keep the water going, በቃ እቲ ማይ፣ have a car, ናይ መኪና እንተኸፊለ፣ በቃ just enough, ትኣክል ጥራይ። Just enough to get by. በቃ ንምንባር፣ Just enough. በቃ ንምስግጋር ዝኣክል ጥራይ። But God has bigger plans for you than that. God has a plan to take you into the land of your prosperity. እግዚኣብሔር ግና ናብቲ ዝተትረፍረፈ መሬት ናብኡ ከእትወኩም ፕላን ኣለዎ። I would that you prosper and be in health, ብደሓን ክትኮኑ፣ ብጥዕና ክትኮኑ፣ even as ከምኡ እውን your soul, እቲ ነፍስኻ እውን ክጥዕይ your mind, ኣእምሮኻ፣ your emotion, ስምዒትካ፣ and your will, which is your decisions. ፍቓድካ፣ እቲ ውሳኔታትካ ዝምንጭወሉ። See, God wants to so get into your mind እግዚኣብሔር ሪኢኹም ንኣእምሮና that you experience the renewing of the mind. ይሕድሶ፣ ይልውጦ። You know that verse of scripture we started with? ትዝክሩ ዲኹም እቲ ዝጀመርናሉ ጥቕሲ? It says, "Don't be conformed to this world, ነዛ ዓለም እዚኣ ኣይትምሰልዋ፣ but be transformed ብምህዳስ ሓሳብኩም ግና ተለወጡ። by the renewing of your mind." ብምህዳስ ሓሳብኩም ተለወጡ። What does that look like? እዚ ከመይ ዝመስል? Let me explain that to you. ከመይ ከም ዝመስል ከርእየኩም። That word transformed, እዚ ምልዋጥ ዝብል it's a picture ከምዚ ዓይነት ስእሊ ዘለዎ። of a little worm ሓንቲ crawls along the ground. He climbs up into the tree. ናብ ሓንቲ ኦም ትድይብ። He spins a cocoon. ሽዑ ኣብኡ እንቋቑሖ ይገብር። And he's in the cocoon. ኣብኡ ድማ And then one day, ሓደ መዓልቲ he decides to change ክልወጥ ይደሊ። and become a butterfly. ሽዑ በተርፍላይ ጽምብላለ ክትከውን ይደሊ። Yeah. And so he goes through the process of stirring. ስለዚ ናብዚ መስርሕ እዩ ደኣቱ። That's what happens in your thoughts. ልክዕ ኣብ ሓሳባትኩም ንሱ እዩ ዝኸውን። Bigger thoughts, greater thoughts. ዓበይቲ ሓሳባት፣ ዓበይቲ ሓሳባት ኣብ ኣእምሮኹም Begin to stir your thoughts. በቃ ይኣቱ እሞ And your thinking begins to change. ኣተሓሳስባትኩም እንደተለወጠ፣ ኣእምሮኹም እንደተለወጠ ይኸይድ። You stir, you struggle, ኣብኡ ትጭነቑ፣ and you stretch, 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 until you break out ካብኡ ክሳዕ ትወፁ into a butterfly. እንታይ እያ በተርፍላይ? ከማ ክትኮን ጽምብላል። New thinking. ሪኢኹም ሓሳባትኩም። Hallelujah. Because your life, you know what your life is? ህይወት ከምኡ እዩ። Your life is a summary of your thoughts. ህይወትኩም ናይቲ ሓሳባትኩም ጽሞቕ እዩ። ኣብ ሓሳባትኩም ዘሎ And God's word comes into your thoughts ቃል እግዚኣብሔር ናብ ሓሳባትኩም to give you bigger, better, greater thoughts. ዝበለጸ ሓሳባት፣ ዝዓበየ ሓሳባት። And you become a bigger, better, greater person. ዝበለጸ ዝዓበየ ሰብ ክገብረኩም መታን እቲ ቃል ኣምላኽ ኣብ ሓሳባትኩም ከምኡ ይገብር። ብምልዋጥ፣ ብምሕዳስ ንኣእምሮኹም፣ ሓሳባኩም። Hallelujah. ኣሜን። Look at somebody. ገለ ሰብ ረኣዩ እስኪ ኣብ ጎንኹም። And say this to them. ከምዚ በልዎ። Change your stinking thinking. ዝተበላሸወ፣ ደሓን ንበሎ፣ ዝተበላሸወ ሓሳባትኩም ሲ ለውጡ። Why not? ለውጥ፣ ለውጥ ዝተበላሸወ ሓሳብ ኪበልዎ። Get some new thoughts. ሓድሽ ሓሳብ ተቐበሉ፣ about your life. ናብ ህይወትኩም ሓድሽ ሓሳብ። Change the way you think. እቲ ትሓስብዎ ለውጡ። And when you change the way you think, ሓሳባትኩም ክትልውጡ ክትቅይሩ ከለኹም፣ you will change the way you live. ህይወትኩም ድማ ይልወጥ። Because your thoughts will line up with the Word of God. ምኽንያቱ እቲ ሓሳባትኩም ሽኡ ከም ቃል እግዚኣብሔር ይኸውን። And your life will be radically, supernaturally, wonderfully changed. ሽኡ ህይወትኩም ልዕሊ ተፈጥሮኣዊ ብዝኾነ መንገዲ፣ So here's the question. ይልወጥ። እዚ እቲ ሕቶ። Will you do what the preacher is telling you to do? ሎም መዓልቲ ሰባኻይ ዝበለኩም ትገብርዎ ዶ? Yes or no? መልሱ። Will you take courage? ትብዓት ትወስዱ ዶ? Will you take confidence? ርእሰ ምትእምማን ትወስዱ ዶ? Will you allow God to give you creative solutions to your problems? And will you conquer? ትስዕሩ ዶ? And will you overcome? ትስዕሩ ዶ? Hallelujah. Amen. And will you become the person God has designed you to be? እግዚኣብሔር ንዝጸውዓኩም ዝፈጠረኩም ሰብ ትኾኑ ዶ? Hallelujah. Amen. Why were you born again? ንምንታይ ዳግም ተወሊድኩም? John chapter 1, verses 11 and 12. ዮሃንስ ምዕራፍ 1 ቁጽሪ 11። It says, "As many as received him, ስለዚ ነቶም ዝተቐበልዎ ይብለና፣ to them gave he power ንኦም ስልጣን ሂብዎም to become ውሉድ ኣምላክ ክኾኑ፣ the children of God." ውሉድ ኣምላክ ክኾኑ መሰል ሃቦም። See, God has bigger, better, greater plans for you. እግዚኣብሔር ኢኹም ዝበለጸ ዝዓበየ ዕላማ ኣጀንዳ እዩ ዘለዎ። You were born again ዳግም ዝተወለድኩም to become እንታይ ክትኮኑ እዩ? the person God designed you to be. እግዚኣብሔር ነቲ ዝፈጠረኩም፣ ዲዛይን ዝገበረኩም ንኡ ክትኮኑ እዩ The perfect ዳግም ዝተወለድኩም። will of God. ናይ እግዚኣብሔር ፍጹም ፍቓዱ ኣብኡ ክትኮኑ መታን። Hallelujah. ኣሜን። Can you take this verse of scripture? እዘን ጥቕስታት ትወስድዎ። Found in Jeremiah chapter 29. ኤርምያስ ምዕራፍ 29። It's right there, right at the first one. God has big plans for me. ኣብቲ ቀዳማይ ገጽ ዘለኩም ቀዳመይቲ ነጥቢ። For I know ኣነ እፈልጦ እየ the plans I have for you. ንኣኻትኩም ዘለኒ ሓሳብ። Plans to prosper you መፈጸምታ ዘለዎ and not to harm you. ናይ ጽቡቕ ሓሳብ እዩ ዘለኒ። Plans to give you a hope ተስፋ ዘለዎ and a future. መፈጸምታ ዘለዎ ሓሳብ። That's God's will for your life. ናይ እግዚኣብሔር ፍቓድ ንሱ Big plans, ዓበይቲ a great መደባት፣ future, ዓበይቲ መፈጸምታ፣ a life of success, ናይ ዕዉት blessing, ህይወት፣ በረኸት ዘለዎ፣ prosperity, ብልጽግና ዘለዎ፣ a big life, ዓብዪ ህይወት፣ a good life, ጽቡቕ ህይወት፣ a blessed life. ናይ ተባረኸ ህይወት። It's called in the Bible እዚ ኣብ መጽሓፍ ቅዱስ ከምዚ ኢልዎ፣ the perfect will of God. ፍጹም ፍቓድ ናይ ኣምላኽ። Take your hand, put it on your heart, and say, Lord, ኢድኩም ኣብ ልብኹም ጌርኩም ጸልዩ። Lord, Lord, thank you thank you that you have big plans for me. that you have big plans for me. I believe. I believe. I'm trusting you. I'm trusting you. I know I know you have big plans. you have big plans. Help me Help me to train my thinking, to train my thinking, change the way I live, change the way I live, so that I can move into the plan so that I can move into that you have for me. that you have for me. Thank you, Jesus, Thank you, Jesus, for showing me the way. for showing me the way. In Jesus' name, In Jesus' name, amen. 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 Pastor, Amen. I want to ask you a question. How many years ago did you come to Canada? Oh, 17 years ago. 17 years ago. Yes. And then you decided you're going to go to Bible school. Yes. What did Bible school do for you? Well, it helped me to be a better minister. Yeah. He came to Bible school, got a plan, came to Calgary. How many people were at the start of this church? Very few. We had a Bible study. Just a Bible study. And here we've got this church. Oh, big plans. Amen. Big plans. Hallelujah. Amen. God can do the same for you. እግዚኣብሔር ንዓኻትኩም ከምኡ ገብር እዩ። Some of you, ገሊኹም Lord is showing me, you actually have a call to the ministry. እግዚኣብሔር የርእየኒ ኣሎ ናይ ጻውዒት ዘለኩም ሰባት Some of you are going to train to be a pastor. ገሊኹም ፓስተራት ንምዃን Some of you are going to take this church and around the world. ገሊኹም ነዚ ቤተ ክርስቲያን ናብ ኩሉ ዓለማት እትወስዱ ሰባት ክትኮኑ ኢኹም። God's called some of you. እግዚኣብሔር ንዝኾነ ሰብ ይጽውዕ ኣሎ። And you got to think ክትሓስቡ ኣለኩም። and ask God. ክትሓትዎ ኣለኩም ንኣምላኽ። It's like when I took my paper ከምቲ ወረቐተይ ዝወሰድክዎ እሞ and I said, Lord, ከሽዎ ጎይታ ኢለዮ። which one of those should I do? ካብዚስ ኣየናይ ንኣይ ድኸውን ድገብር ኢለዮ። And none of God's plans were on the paper. ኣይነበረን ኣብቲ ወረቐት። And he said, Son, እግዚኣብሔር ኢሉኒ ሽዑ ወደይ I have a work for you to do. ስራሕ ኣሎኒ ብኣኻ ድገብሮ ኢሉኒ። And I went off to Bible college. ሽዑ ናብ መጽሓፍ ቅዱስ I trained myself. ኣሰልጢነ ገዛ ርእሰይ። Now my life is a story of success. ሕጂ ህይወተይ ናይ ዓወት ታሪክ እዩ ኮይኑ ዘሎ። Just like your pastor, ከም ፓስተርኩም just like me, ከማይ God can make you and help you to become a great success. ዓብዪ ዓወት ህይወትኩም እግዚኣብሔር ክህበኩም ደልዩ። Some of our business leaders in our church, ገሊኦም ነጋዶ ኣብ ቤተ ክርስቲያንና all they had was an idea. ገለ ዘለዎም ሓሳባት እዩ ጥራይ። They had no money, ምንም ገንዘብ ኣይነበሮም። but an idea ግን ሓሳብ that God gave them in their mind. እሱ ኣብ ኣእምሮም ኣትዩ። And they took the idea, እቲ ሓሳብ ወሲዶም started working it, and created a business. ሽዑ ቢዝነስ ሰሪሖም ፈጢሮም። And today they're wealthy men ሕጂ ሃፋታም ሰባት ኮይኖም ኣለዉ። Because God works within the context of how you think. ምክንያቱ እግዚኣብሔር ከም ትሓስብዎ ኣብኡ እዩ ዝሰርሕ እግዚኣብሔር። God has big plans እግዚኣብሔር ዓበይቲ ዕላማ ኣለዎ for you. ንኣኻትኩም። Look at somebody and say, ኣብ ጥቓኹም ዘሎ ረኣይዎ እሞ ከምዚ በልዎ። God እግዚኣብሔር has big plans for you. ኣጀንዳ ኣለዎ፣ መደብ ኣለዎ። Now take somebody's hand and pray for them. Just take somebody and just begin to pray. ናይ ገለ ሰብ ሓደ ኢድ ሓዙ እሞ ጸልዩ። Just find somebody to, right there, right there, pray for somebody. ጸልዩ፣ ጸልዩ፣ ንሓደ ሰብ ጸልዩ። God has big plans for you. እግዚኣብሔር ዓበይቲ ዕላማ ኣለዎ። To give you a ዓበይቲ ዕላማ ኣለዎ። ጸልዩ፣ ተጸላለዩ። and a future. ጸልዩ። And then pray this. ጸልዩ። Lord, ጎይታ በልዎ። help me to believe. ክኣምን ደግፈኒ በልዎ። Help me ደግፈኒ በልዎ። to become ክኸውን the person ነቲ ዝጸዋዕኻኒ you want me to be. ነቲ ክትኮኖ ዝደልዮ ዓይነት ሰብ ክኾነልካ። In Jesus' name. ብሽም ኢየሱስ ክርስቶስ። Amen. ኣሜን። Amen. So, what did you learn ሎም መዓልቲ እንታይ ተማሂርኩም? from tonight's lesson? What did you learn? What did you learn? You learned to be courageous or confident. Yes. What did you learn? ብምሕዳስ ሓሳባትኩም ነዛ ዓለም እዚኣ ኣይትምሰሉዋ ዝብል። What did she say? Mind renewal. Change your mind. Change your mind, yeah. What did you learn? It's my own plan. What did she learn? Say it in English. Say it in English. God has his own plan. God has a plan. God has a plan. God has a plan. What did you learn? Confidence. Huh? Confidence. Confidence. Do you need confidence? Take the verses. Read them every day. Confess them until you have confidence. Amen. What did you learn? I missed what he said. God has a plan. Okay, God has a plan bigger than my circumstances. Yeah. Bigger. God has bigger plans. Plan bigger than my circumstances. Yeah, but much bigger. What did you learn? What did you learn? I'm a leader, he said. I know that I'm a leader, right? Is that what he said? I learned that I'm a leader. Yeah. He said he learned that he's a leader. You're a leader. What did you learn? Second one in, yes. Huh? Humility, he said. What did you learn? Humility, he said. Humility, yeah. Do you know you can be great and still be humble? Yeah. Did you know that? Like the Bible says, you will be great, but you can still be humble because you give God thanks for what he does in your life. Hallelujah. Amen. One more. Somebody else tell me, what did you learn? Yeah, what did you learn? I learned that once you empty your mind of generational curses, that you have to fill it with the Word of God. Right. You get rid of those generational curses in Jesus' name. Amen. And you fill your life with the Word. Why don't we just pray right now and say, Lord, Lord, we break we break every generational curse every generational through the cross through the cross of Calvary. of Calvary. Thank you for the tree Thank you for the that tree cancels cancels my generational tree. my generational And tree. today, Today, I am free I am free in Jesus' name. in Jesus' name. Amen. Amen. Now, Lord, Now, Lord, I can build my life I can build my life with the Word with the Word of God. of God. Amen. Amen. Pastor, what do you got to say to this group after I finish? I will pray. Hallelujah. Hallelujah. I'm finished. Oh, good. Thank you. But is there anybody here? ኩላትና እስኪ Is there anybody here that hasn't accepted Jesus as your Savior? ንጎይታ የሱስ ክርስቶስ ኣብ ህይወቱ ዘይተቐበለ Maybe you've been coming ብንስሓ ብእምነት ናብኡ ዘይመፀ to ሰብ this ትህሉ? group for maybe this is your first time. ምናልባት ንመጀመርያ ግዜኹም ዝመፃኹም Might ሰባት be your እንተለኹም፣ 10th time. ምናልባት እውን 10ይ ግዜ እውን ክኸውን ይኽእል እዩ። But you've never yet accepted ግን Jesus ህይወትኩም ንጎይታ ዘይሃብኩም as your ሰባት Savior. ትህልው ዶ? Is there somebody here? ትህሉ ዶ? ከምኡ ዓይነት Put ሰባት up your ኣለዉ? hand and say, "I need to accept Jesus tonight." ንጎይታ የድልየኒ እዩ ትብሉ ሰባት፣ ክቕበሎ የድልየኒ ትብሉ ሰብ ኣለዉ? Just put up your hand. Is there ኣለኹም? anybody? የዳውኩም ኣልዕሉ፣ ጸልየልኩም። Everybody's saved? Hallelujah. Thank you. Now put up your hand and say, "Thank you Thank you. for coming into my life, ኣብ ህይወተይ ስለ ዝመጻኻ ተመስገን። changing me." Changing me. In Jesus' name. Jesus' name. Amen. Amen. Thank you, Pastor Mel. ኩላትና እስኪ ብጭብጨባ እግዚኣብሔር ይባረኽ። ሃሌሉያ። ካብ ዘለና ኢኹም ተንሲእና እሞ እግዚኣብሔር ኣመስግንና ክንውድእ ኢና። እግዚኣብሔር ይባረኽ። እግዚኣብሔር ይመስገን። እስኪ ዳውና ዘርጊሕና ሰናይ ልብና እስኪ ንኣምላኽ ቁሩብ ደቓይቕ ጀስት ነመስግኖ ነኽብሮ። እስኪ ካብ ጎይታ ከም ዝተቐበለ ሰብ፣ ቃል እግዚኣብሔር ከም ዝመጸሉ ሰብ ኮይንና ነመስግኖ። እግዚኣብሔር ይባረኽ። ሃሌሉያ። Thank you, Lord. ክብሪ ንዓኻ ይኹን። ተመስገን። እግዚኣብሔር ይመስገን። ሃሌሉያ። ሃሌሉያ። ምስናኹም ኮይንና ኣመስግንና ክንወድእ ኢና። እግዚኣብሔር ይባረኽ። ናው። ሃሌሉያ፣ ሃሌሉያ። ተመስገን ተመስገን፣ ተመስገን ጌታ ሆይ፣ ለዚህ ያደረስከን አንተ አይደለህም ሆይ፣ አንተ አይደለህ። ሃሌሉያ። ተመስገን፣ ተመስገን፣ ተመስገን ጌታ ሆይ፣ ለዚህ ያደረስከኝ አንተ አይደለህም ሆይ፣ አንተ አይደለህም ሆይ። ተመስገን፣ ተመስገን፣ ተመስገን ጌታ ሆይ፣ ለዚህ ያደረስከኝ አንተ አይደለህም ሆይ፣ አንተ አይደለህም ሆይ። የእግዚአብሔር ምሕረቱ ብዙ፣ ደካሞችን ማገዙ፣ በጀርባ አዝሎ መሸከሙ፣ ከኃጢአት ማንጻት በደሙ። ተመስገን፣ ተመስገን፣ ተመስገን አባባ፣ ዛሬን ያሳየኸኝ አንተ አይደለህም ሆይ፣ አንተ አይደለህም ሆይ። ተገሪመሄ፣ ኣነስ ተገሪመሄ፣ በግብርታትካ ኣምላኸ ተገሪመ፣ ተገሪመሄ፣ ኣነስ ተገሪመሄ፣ በግብርታትካ ኣምላኸ ተገሪመ። ካብ ኣነስ ተገሪመሄ፣ በግብርታትካ ኣምላኸ ተገሪመ። ሃሌሉያ። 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 በሰማዩ ስፍራ በክብር ያለው ምስጋናዬ ይኸው፣ ምስጋናዬ ይኸው፣ አምልኮዬ ይኸው፣ አምልኮዬ ይኸው፣ እልልታዬ ይኸው፣ እልልታዬ ይኸው፣ እልልታዬ ይኸው። ሃሌሉያ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ክብሪ ንእግዚኣብሔር ይኹን። ናይ እግዚኣብሔር ቃል ከምዚ ኢሉ፣ እቲ ኣብኡ ተጻሕፈ ምእንቲ ተጠንቂቕካ ክትገብሮስ፣ መዓልትን ለይትን ኣስተንትኖ እምበር፣ እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ። ሽዑ መገድኻ ተቐንዕ እሞ፣ ሽዑ ድማ ክሰልጠካ እዩ። ጽናዕ፣ ትባዕ ኢለ ዶ ኣይኣዘዝኩኻን? እግዚኣብሔር ኣምላኽካ ኣብ እትኸዶ ኩሉ ምሳኻ እዩ እሞ፣ ኣይትፍራህ፣ ኣይትሸበር ከኣ ኢሉ። ሃሌሉያ። እስኪ ሓቢርና ክንጽሊ ኢና ስለ ዝመጸና ቃል። ሃሌሉያ። ንእግዚኣብሔር እንዳመስገና ስለ ቃሉ። ሃሌሉያ። ቃልካ ሓቂ እዩ። በቃ ቃልካ ሎም ኣብ ህይወተይ ስለ ዝመጸ ጎይታ የመስግነካ ኣለኹ እንዳበልና ኣሕዋተይ። ቃልካ ሓይሊ ኣለዎ፣ ስልጣን ኣለዎ። ቃልካ ዘሳግር ሓይሊ ኣለዎ። ሃሌሉያ። ቃልካ የውፅእ እዩ፣ የስልጥ እዩ፣ ናብቲ ዝፀዋዕካኒ ድማ የብፅሕ እንዳበልና ንፀሊ። ሃሌሉያ። ቃልካ ሓቂ እዩ፣ ባርያኻ እውን የፍቅሮ ኣሎ። ቃልካ ሓቂ እዩ፣ ቃልካ ሓቂ እዩ በሉ ኣሕዋተይ። ኣንደበትና ይከፈት እስከ ንሒደት ደቃይቕ። ኣብ ሰዓትና ኢና ዘለና። ቃልካ ሓቂ እዩ፣ ቃል ካልኦት ግና ሓሶት እዩ። ሃሌሉያ። ቃልካ ጽኑዕ እዩ፣ ቃል ካልእ ግና ኣይጸንዕን እዩ። ሃሌሉያ። ቃልካ ይስዕር እዩ፣ ቃል ካልእ ግና ይሰዓር እዩ። ሃሌሉያ። ቃልካ ጽኑዕ እዩ። ሃሌሉያ። ቃልካ ሓቂ እዩ። ቃለይ ዶ ከምቲ ንኸውሒ ሓሸምሸም ዘብል መዶሻ ኣይኮነን ኢሉ። ቃለይ ዘስልጥ ኢሉ ናይ እግዚኣብሔር ቃል። ቃለይ ከምቲ ማይ ዘኒቡ ናብ ምድሪ ዘርኢ ንዘራኢ ምድሪ ድማ ኸዓ ነቲ ቀላቢ ከይሃበ ከም ዘይምለስ ኢሉ። ቃለይ ድማ ከምኡ እዩ። ሃሌሉያ። ኣመስግኖ ኣሕዋተይ፣ ሰብ ኣይኮነን ተዛሪቡ፣ እግዚኣብሔር እዩ ብመንፈሱ። ሃሌሉያ። ቃልካ ብትብዓት ሒዘ ክኸይድ፣ ንቃልካ ብትብዓት ሒዘ ክኸይድ በሎ። ንቃልካ ብርእሰ ምትእምማን ክኸይድ፣ ንቃልካ ሒዘ ንጸገመይ ፌስ ክገብሮ፣ ንጸገመይ ንቻለንጅታተይ ክገጥሞ እምበር ከይሃድም። ብቃልካ ድማ ሰዓሪ ኮይነ እየ እሞ ብምስዓር ክመላለስ፣ ብሰዓርነት ክመላለስ፣ ርእሰይ ኣቅንዐ ክመላለስ። ሃሌሉያ። ኤላ ዶራ ዳላ ቦዲያ ላባስ፣ ኤላ ጆንያስ ራዳ ላባዲያ ላቦዳ ላባሽ። ሃሌሉያ። ምስጋና፣ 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 ምስጋና ክዕርግ ይመጽእ ናባኻ፣ ክዕርፍ ኣቴና መቕደስካ፣ ክቕርብ ይመጽእ ናባኻ፣ ክዕርፍ ኣቴና መቕደስካ። እግዚኣብሔር ኣቦ ነመስግነካ ኣለና። ኣምላኸይ ንስኻ በዓል ስልጣን ስለ ዝኾንካ ተመስገን። ሎሚ እውን ቃልካ ሓይሊ ስለ ዘለዎ ተመስገን። ሎሚ እውን ቃልካ ሰዓሪ ስለ ዝኾነ ተመስገን። ሎሚ እውን ከምቲ ቃልካ ዝብሎ ደኣ እምበር ከምቲ ነገራት ከምቲ ጸላኢ ዝብሎ ስለ ዘይኮንና ነመስግነካ ኣለና። ሎሚ እውን ቃልካ ኣብ ህይወትና 30፣ 60፣ 100 ስለ ዝፈሪ እግዚኣብሔር፣ እንሆ ካብ ቃልካ ዝተለዓለ ትብዓት፣ ካብ ቃልካ ዝተለዓለ ርእሰ ምትእምማን፣ ካብ ቃልካ ዝተለዓለ ንጸገማትና ፌስ ምግባር፣ ካብ ቃልካ ዝተለዓለ እግዚኣብሔር ብሰዓርነት ማንነት ምምልላስ ኣባና ክኸውን ስለ ዝፈቐድካ ነመስግነካ። እግዚኣብሔር ነዚ ስለ ዝጸዋዕካና ተመስገን። ነዚ ስለ ዝሓረኻና ተመስገን። ንኽንስዕር እምበር ንኸይንሰዓር ስለ ዝሓረኻና ተመስገን። ኣቦ ነመስግነካ ኣለና። እግዚኣብሔር ሉዓላዊ ኣምላኽ ስለ ዝኾንካ ተመስገን። ኣብ ህይወት ነፍሲ ወከፍና ዓበይቲ ኣጀንዳ ስለ ዘለካ ተመስገን። እዚ ድማ ኸዓ ናብ ምፍጻም ስለ ዝመጽእ እግዚኣብሔር ነመስግነካ ኣለና። ብጎይታ ኩሉ ሳዕ ተሓጎሱ ኢሉና እግዚኣብሔር ቃል። ደጊመ ተሓጎሱ እብለኩም ኣለኹ ኢሉ። ሃሌሉያ። ሓጎስና ብኣኻ ክኸውን ጥራይ ስለ ዝጸዋዕካና፣ ሓጎስና ኣባኻ ጥራይ ክኸውን ስለ ዝጸዋዕካና ተመስገን። እግዚኣብሔር እንሆ ውፃእና ዘበለ ኩሉ ብሽም የሱስ ንስኻ ክትባርኽ ንጸሊ ኣለና። ሳምንታትና ኩሉ እግዚኣብሔር ንስኻ ክትባርኽ ብጎይታ ብየሱስ ስም እዚ ቃል እዚ ኣብ ህይወትና ጸኒዑ ክነብር፣ ኣብ ጸጽባሕ እንጥምቶ እነስተንትኖ ቃል ሓቂ ክኸውን ንጸሊ ኣለና። እግዚኣብሔር ኣብ ስፍራ እዚ ክርከቡ ዘይከኣሉ ኣሕዋት እዚ መንፈስ እዚ ክረኽቦም ንጸሊ ኣለና። እዚ ቃል እዚ ክረኽቦም ንጸሊ ኣለና። ቃል እግዚኣብሔር እንተሰማዕካ እዚ ኩሉ በረኸት ክረኽበካን መጸካን ተባሂሉ ከም ተጻሕፈ፣ እግዚኣብሔር ናይ ቃልካ በረኸት ንህዝብኻ ይርከቦ። ብስም ትፈትዎን ተፍቅሮን ወድኻ ብስም የሱስ።